ምሕረትካ ኦ ጎይታ ሰማያዊ፣ ፍቕርኻ ኦ ጎይታ ዘላለማዊ። ውዕለትካ ኦ ጎይታ ሰማያዊ፣ ፍቕርኻ ኦ ኣምላኽ ዘላለማዊ። ከዘንቱ ንውዕለትካ ብመዝሙር፣ ዓው ብዝበለ ድምፂ ክዝምር። ከዘንቱ ንውዕለትካ ብመዝሙር፣ ዮሃንስ ምዕራፍ 7 ፍቕዲ 38። ብኣይ ዝኣምን እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት ክውሕዝ እዩ። ኣብ ካልኣይ ሳሙኤል ተገሊጹ ከም ዘሎ፣ እዚ ቦታ ማይ ማሕስእ ወይ ከዓ ማይ ጤል ማለት እዩ። ኣብዚ ቦታ እዚ ዘማራይ ዳዊት ተሓቢኡሉ ከም ዝነበረ፣ ካብ ሳኦል ሃዲሙ፣ ኣብዚ ትሕት ኢልና እውን ዘለዎ በዓትታት፣ እቲ በዓቲ እኳ ዝተተባህለ፣ ሳኦል ክሰይም ከሎ፣ ዳዊት ብድሕሪኡ መጺኡ ክዳኑ ቀዲሱ ዝኸደ ቦታ እውን እዚ ቦታ እዚ እዩ። ስለዚ ዒንገዲ ይበሃል። እዚ ማይ ዘይነጽፍ ማይ እዩ። ኣብዚ ከባቢ እንስሳታት ዘገዳም ኣለዉ። ብፍላይ ኣብቲ ታሕቲ እዘን ጠለቤዱ ብብዝሒ ይርከባ ማለት እዩ። ሰላም ሓዲሩ ነዛ ሰዓት እዚኣ ሂብና እዩ እሞ ክብርን ምስጋናን ንዕኡ ይኹኖ። ምኽንያቱ ደቂሶም ዘይትስኡ ሓሲቦም ዘየስምሩ ስለ ዘለዉ፣ ንዓና ግን ኩሉ ሰናይ ኣስሚሩልና እዩ እሞ ምስጋና ንዕኡ ይኹኖ። ነቲ መገድና ክባርኸልና፣ ሎም መዓልቲ ንጓዓዞ እውን ከምቲ ናይ ተሓለፈ ከም ናይ ትማሊ ብሰላም ወፊርና ክንምለስ ኣምላኽና ቅዱስ ፍቓዱ ክኾነልና። መጀመርያ መገድና ብጸሎት ክንባርኾ፣ ኩልና ሕሊናና ንጸሎት ነንቅሓዮ። ቅዱስ ፍቓዱ ይኹን። ከምቲ ናይ ቅዱሳን ኣቦታት ነቢያት፣ ቅዱሳን ኣቦታት ሃዋርያት መገዶም ዝባረኸን ምስኦም ተጓዓዘን ሓሳባቶም፣ ሰናይ ሓሳባቶም ዘስመረን፣ ንሕና ድማ እንኸዶ መገዲ ብሰላም ወፊርና ክንምለስ ንበረኸት ክገብረልና፣ ንሓስቦ ከስምረልና፣ ካብ ዕንቅፋትን ፈተነን ከድሕነና ኣምላኽና ቅዱስ ፍቓዱ ይኹን። ዝተረፈ ግዜና እሱ ይባርኮ። ብበረኸት ክንስነ፣ ብሰላም ክንወጽእ፣ ብሰላም ክንኣቱ ድማ ኣምላኽና ቅዱስ ፍቓዱ ይኹን። በረኸት ረድኤትን ናይ ኣዴና ቅድስት ማርያም ኣይፈለየና። ሰናይ ወርሓ ትንሳኤ ረስየልና። ኣቡነ ዘበሰማያት ንበል። ፍቁር ወድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ በማኅፀነ ልጅ። ጸጋ ናይ ኣቦ፣ ሃብቲ ናይ ወልድ፣ ብርሃን ናይ መንፈስ ቅዱስ ኣብ ልዕሊ ኣቦታትና ሃዋርያት ከም ዝወረደ ኣባይና ኣባኻትኩም ንዓቤት የውርዶ። ሎሚ ሰሙነ ትንሳኤ እዩ። ንግሆ ተሲእኻ እንታይ እዩ ዝበሃል? ክርስቶስ ተንሥአ እሙታን እዩ ዝበሃል። ትፈልጥዎ ዲኹም? ክርስቶስ ተንሥአ እሙታን፣ ኣሰሮ ለሰይጣን፣ ሰላም ኮነ። ክርስቶስ ተንሥአ እሙታን፣ ኣሰሮ ለሰይጣን፣ ሰላም ኮነ። ክርስቶስ ተንሥአ እሙታን፣ ኣሰሮ ለሰይጣን፣ ሰላም ኮነ። ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም ኣሜን። ፍስሓን ሰላምን ሓጎስን በረኸትን ዘለዎ ወርሓት ይግበረልና። ኣምላኽና ሃገርና ነዚ እንሓስበሉ እዩ። ነብስና ኣብ ሓጢኣት ንክንደይ ዓመት ተጨኲና፣ ንክንደይ ዓመት እያ ብሓጢኣት ተቖሪና ዘላ? ሓርነት ለቢሳ ዶ ኣይለበሰትን? ንኣምላኽ ፈሊጣቶ ዶ ኣይፈለጠቶን? ናብ እግዚኣብሔር ተጸጊዕና ዲና ኣይተጸጋዕናን? ስለምንታይ ኣብ መንጎናን ኣብ መንጎ እግዚኣብሔር ከምቲ ናይ ኣቦታትና ዘይኮነ እግዚኣብሔር ርሒቕና ንብል ዘለና? ሽግር፣ ሓጢኣት፣ መከራ ከቢብና እንብል ዘለና፣ ሓዘን ተኸቢብና ተልና። ኢየሩሳሌም፣ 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 ኢየሩሳሌም። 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 ወሃቢቴ ማርያም ወሃቢቴ፣ ወሃቢቴ ኣደ ወሃቢቴ፣ ወሃቢቴ ማርያም ወሃቢቴ፣ ወሃቢቴ ኣደ ወሃቢቴ፣ ወሃቢቴ ኣደ ወሃቢቴ፣ ወሃቢቴ ማርያም ወሃቢቴ፣ ወሃቢቴ ማርያም ወሃቢቴ፣ ወሃቢቴ ኣደ ወሃቢቴ፣ ወሃቢቴ ማርያም ወሃቢቴ፣ ወሃቢቴ ማርያም ወሃቢቴ፣ ወሃቢቴ ኣደ ወሃቢቴ፣ ናብዚ ቦታ ንመጽእ ዘለና ናይ ካህናት ርስቲ ዝነበረ፣ ጎቦ ሄርኤል ወሪድካ፣ ከም እንደገና በዚ ንሸነኽ ምዕራቡ ከዓኒ፣ ኸፋር ዘይቱን ወይ ከዓ ቤት ዘይቱን ዝበሃል ኣሎ። እቶም ካህናት ኣብ ኦሪት፣ እንታይ ይገብሩ ነይሮም? በቲ ህዝቢ ናብ ቤት መቕደስ ዘምጽኦ ሞባእ ዘይቲ ህያባት ተቐቢሎም ዘጻርዩሉን ናብ ቤት መቕደስ ዝኣቱን ዘይኣቱን ዘይቲ ዝቕበሉሉ ዝነበረ ቦታ እዩ። እዚ ቦታ እዚ ግን ከም በዓል ዘካርያስ ዝኣመሰሉ ዓበይቲ ካህናት ሌዋውያን ዝነብሩሉ ዝነበሩ ቦታ ዓይነ ከርሚ እዩ። ነዚ ኸዓ ኣዴና ቅድስት ድንግል ማርያም፣ ሰይቲ ካህን ዘካርያስ ቅድስት ኤልሳቤጥ ጓል ሓትና ስለ ዝነበረት ካብ ገሊላ፣ ኣዴና ቅድስት ድንግል ማርያም ቅዱስ ገብርኤል መልኣክ መጺኡ ምስ ተበሰራ፣ ምጽናስ ናይ ጎይታ ምስ ተበሰረት፣ ብእምነት ምስ ተቐበለት፣ ይኹነኒ ከምቲ ዝበልካኒ ምስ በለት፣ ንኤልሳቤጥ ክትበጽሕ ካብ ገሊላ ካብ ሰሜን እስራኤል መንገዲ ሰለስተ መዓልቲ ብእግርኻ ናብዚ ንዝባውንቲ ይሁዳ ወይ ከዓ ጎቦታት ኤፍሬም ናብ ኢንካሬም መጸት። ኣብዚ ቦታ እዚ ምስ መጸት፣ ቅድስቲ ኤልሳቤጥ ሰይቲ ካህን ሊቀ ካህናት ዘካርያስ ማለት እዩ፣ ኣብዚ ቦታ ተቐቢላ ኣብቲ ኣፍ ገዛ ምስ ተቐበለታ፣ እቲ ኣብ ማህፀና ተጸኒሱ ዝነበረ ድሮ ሽዱሽተ ወርሒ ገይሩ ዝነበረ፣ ከምቲ ኣብ ሉቃስ ወንጌል ምዕራፍ 1 ካብ ፍቕዲ 17 ንደሓር ተጻሒፉ ንሪኦ፣ ተጸኒሱ ዝነበረ ቆልዓ ኣንፈርዓጸ እጓል በውስተ ከርሰ ኤልሳቤጥ ብእሲተ ዘካርያስ ካህን በእንተ ምጽአታ ለማርያም። ቅድሚ ኣዴና ቅድስት ድንግል ማርያም ካይመጸት ኮላ፣ እዚ ህፃን እዚ ኣይተሰራሰረን። ኣብ ሰዓት እዚ ግን ተሰራሲሩ። እንታይ ኢላ ኤልሳቤጥ? ኣደ ጎይታይ ናባይ ክትመጺ ከመይ ገይሩ ኮነለይ? እንሆ እስኺ ብምምጻኺ ኢላ። እንሆ እስኺ ብምምጻኺ እዚ ህፃን ኣብ ከብደይ እንታይ ኮነ ኢላ? ተሸራሸረ። እንሆ እስኺ ብምምጻእኺ እያ ኢላ። እስኺ ተዘይትመጺ ወይ ከኣ ኣብ ቆላ ኣይኮነትን እያ። እስኺ ብምምጻእኺ እዚ ህጻን ኣብ ከብደይ ተሰራሸረ፣ ተሓጎሰ፣ ደስ በሎ፣ ሰገደ። ኣብ ማህጸን ዝነበረ ህጻን ዮሃንስ መጥምቅ ወዲ ካህን ዘካርያስ ኣብ ግዜ ርስእንኦም፣ ኣብ ግዜ እርጋኖም ዝተጸንሰ ውላድ፣ መዓልታ ምስ ሓለፈት ኤልሳቤጥ ዝጸነሰቶ ውላድ ተሰራሰረ ተባሂሉ ዝተጻሕፈ ቃል ዝተፈጸመሉ ዓይነ ከርም ገዛ ናይ ዘካርያስ ካህን ኢና እንኸይድ ዘለና ማለት እዩ። ነዚ ብዙሓት ነዚ ክርእዩ ተመንዮም ኣይረኣዩን። ነዚ ንስኹም ትሰምዕዎ ክሰምዑ ተመንዮም ኣይሰምዑን። ንስኹም ኣብ ዘይሓረስክምዎ፣ ኣብ ዘይዘራእክምዎ ትዓጽዱ ኣለኹም፣ ኣብ ዘይደኸምኩምሉ። ግና ነዚ ዝረኣያ የዒንትኹም እንታይ እየን? ብፁዓት እየን። ነዚ ዝሰምዓ የእዛንኩም ከኣ ብፁዓት እየን ኢሉ ጐይታ ኢየሱስ ክርስቶስ ብዘይሕሶ ቃሉ ዝተዛረቦ ቃል ቅዱስ ወንጌል። ኣብዚ ቃል፣ ኣብዚ ቦታ እዚ ክንደይ ሰባት ተመንዮም ክርእይዎ፣ ክንደይ ሓሲቦም ክበጽሕዎ፣ ዘይበጽሕዎን ዘይረኣይዎን ንምርኣይ ንምብጻሕ ኣብቂዑና እዩ እሞ፣ ኣምላኽናን መድሓኒናን ኢየሱስ ክርስቶስ ምስጋናን ውዳሴን ማህሌትን ንዕኡ ይኹን። ኦ ማርያም በእንተዝ ናፈቅረኪ ወነዐብየኪ እስመ ቦታ ኢንካርዮም ወይ ከዓ ዓይነ ከርም፣ ቤት ሓኻሪም ከዓ ብሎ እዞም ዓዲ፣ ቤት ሓኻሪም ኢሎም ዝፅውዕዎ። ሕጂ ኣብዚ ቦታ እዚ ናይ ሌዋውያን ወይ ከዓ ናይቶም ዘርኣ ክህነት ዝኾኑ ቦታ ርስቲ እዩ ነይሩ እዚ ከባቢ። እንታይ ነይሩ? ከምዚ ጽልሚ ዝበሃል ኣብ ዓድና፣ ርስተይ ርስትኻ፣ ቦታይ ቦታኻ ዝበሃል ቦታ ነይርዎም ማለት እዩ። ሕጂ ኣብዚ ቦታ እዚ ዘካርያስ ካህን በዓል ዕብሬት ወይ ከዓ በዓል ዘመን ዝነበረ ሊቀ ካህናት ኣብቲ ግዜ እቲ ቦትኡ ገዝኡ ኣብዚ ነይሩ። ካብዚ እንዳኸደ እዩ ንኢየሩሳሌም፣ ንኦልድ ሲቲ መንገዲ ሰዓትን 10 ደቂቕን እያ ካብዚኣ ንኦልድ ሲቲ ዝበሃል። እንዳኸደ ንታእቲ ዘብል ነይሩ ማለት እዩ። ንኢየሩሳሌም ዘገልግል ዝነበረ ናብ ቤት መቕደስ። ስለዚ ኣብዚ ቦታ እዚ ንምንታይ ደኣ መጺና እንተ ኢልና፣ ኣብዚ ቦታ እዚ ዝነብሩሉ ዝነበሩ ኣዴና ቅድስት ድንግል ማርያም ከምቲ ኣቐዲምና ዝተማሃርናዮ ኣብ ወንጌለ ሉቃስ ምዕራፍ 1 ካብ ፍቕዲ 32 ንደሓር ዶ ተሪእናዮ፣ ካብ ናዝሬት ቅድሚኣ ኤልሳቤጥ ክትጸንስ ምዃና ተነጊራ፣ ጸኒሳ 6 ወርሒ ገይራ ነይራ። ኣዴና ቅድስት ድንግል ማርያም ምስ ተበሰረት ከኣኒ ንዘመዳ ክትበጽሕ፣ ንኤልሳቤጥ ክትበጽሕ ካብ ሰሜን እስራኤል፣ ካብ ናዝሬት ኣውራጃ ገሊላ ናብዚ ቦታ ብእግራ መጺኣ። እቲ ቦታ እንድሕር ሪኢኹሞ ብቤት ሸዓን ጌርካ በዚ ክትከይድ ከለኻ ንባዕሉ መንገዲ 4 ሰዓት እዩ ዝኸውን ብማኪና ስጋዕ ናዝሬት ማለት እዩ። ኣዝዩ ነዊሕ እዩ። በዓል ተልኣቪቭ ተጠዋዊኻ ምዃን ኣዝዩ ነዊሕ ማለት እዩ። ሕጂ ብእግሪ ክንደይ መዓልቲ ይውዲእኻ ትብል ሕጂ? ብእግሪ ክንደይ መዓልቲ ይውድኣልካ? እቲ በረኻታት፣ እቲ ጻምእ፣ እቲ ውጻእ ደይብ ዘለዎ ማለት እዩ። ናብቲ ግዜ እቲ ኣዴና ቅድስት ድንግል ማርያም ንቅዱስ ገብርኤል መልኣክ መጺኡ ምስ ኣበሰራ፣ ከምቲ ዝበልካኒ ይኹነኒ፣ ኩሉ ይከኣሎ ንእግዚኣብሔር ኢላ ዝተነግራ ቃል ኣሚና ብጽነታ ምስ ኣረጋገጸት፣ ቃል ስጋ ኮይኑ ከም ምርኣይ ከም ምስማዕ ከም ዓይኒ ጎይታ የሱስ ክርስቶስ ካብ ኣዴና ቅድስት ድንግል ማርያም ምስ ተጠንሰ፣ ናብዚ ምስ መጸት፣ ኣብዚ ቦታ ምስ በጽሐት፣ ኤልሳቤጥ ካብ ቤት ወጺኣ ክትቅበላ ምስ ተቐልቀለት፣ እቲ ህጻን ኣብ ማህጸን ኣዲኡ ኮይኑ እንታይ ኮይኑ? ተሰራሲሩ። ህጻን ምስ ተጸንሰ ከመይ ይንቀሳቐስ? ብፍላይ እተን ኣዴታት ጽቡቕ ጌርክን ትፈልጦ ኢኽን። ግን እቲ ህጻን ፍሉይ ምንቅስቓስ ኣርእዩ። ንስኺ ብምምጻእኺ ኢላታ። ማርያም፣ ንስኺ ብምምጻእኺ እዚ ህጻን ኣብ ማህጸነይ እንታይ ኮይኑ ኢላታ? ተሰራሲሩ። ተሰራሲሩ። ምኽንያቱ ኣደ ጎይታይ ናባይ ክትመጽእሲ ከመይ ገይሩ ኮይንለይ ኢላ። ገና ካይተወልደ ከሎ ኣደ ጎይታይ፣ ኣደ ኣምላኸይ ናባይ ክትመጽእ። ጎይታ መምህር እዩ፣ ጎይታ ኣምላኽ እዩ። ጎይታ ማለት ክትንተን ከሎ ገዛኢ ማለት እዩ። ኣደ እቲ ልዑል ናባይ ክትመጽእሲ ከመይ ኮይንለይ? ኣነስ መን እየ? እያ ኢላታ። ስለዚ እዚ ምስሊ እዚ ንሪኦ ዘለና ብናሕሲ ሓጺን ተሰሪሑ እኳ እንተኾነ፣ ግን ርእሱ ዝኸኣለ መምሃሪ ኣለዎ። ቅድስቲ ድንግል ማርያምን ቅድስቲ ኤልሳቤጥ እንዳተራኸባ ከለዋ፣ እንዳተዘራረባ፣ ነዚ ክንርኢ ከለና፣ ነዚ ስእሊ እዚ፣ ነዚ ሓጺን ኣይኮናን ንርኢ። ነቲ ናይ ሎሚ 2000 ዓመት ኣብዚ ቦታ ዝተፈጸመ ምስጋና ይብዛሕ። ዘለናዮ ቦታ ዓይነ ከርም ከም ዝበልናዮ፣ እቲ ገዛ ንምንታይ እዩ ዘለና? ክልተ ገዛ እዩ ዘለዎ እዚ። ኣብ ግዜ ሓጋይ ዝነብሩ ዝነበሩ፣ ሓጋይ ክኸውን ከሎ ኣዝዩ ጸቕጢ ስለ ዝፈጥር፣ ሃሩር ስለ ዘለዎ ሙቐት ኣብዚ ብርኽ ዝበለ ይወጽእ ነይሩ። ኣርሃሊካ እግዚኣብሔር ዝሃቦ ሰብ እዩ ዝሰርሕ። ኣብቲ ታሕቲ ከኣኒ ኣብ ግዜ ክራማት ዝነብሩሉ ገዛ ከም ዝነበረ እዩ ታሪኽ ዘረድኡ። ኣብዚ ቦታ እዚ ከኣ ኣብዚ እንዳተቐመጠት ኮላ እዩ መጋቢት 29 ድሕሪ ተበሲራ፣ እዚ ዘለናዮ ወርሒ ሓጋይ እዩ ማለት እዩ። ናይ ሓጋይ ግዜ እዩ። ስለዚ ኣብቲ ዝመጻትሉ ግዜ ኣዴና ቅድስት ድንግል ማርያም ናብዚ ቦታ ሓጋይ ስለ ዝነበረ እያ ኤልሳቤጥ ኣብዚ ጸኒሓታ ማለት እዩ። እዚ ቦታ እዚ ክራኸባ ከለዋ እቲ ህጻን ኣብ ማህጸን ኤልሳቤጥ ዝነበረ ወይ ከዓ ዳሕራይ ቃል ኣዋዲ ወይ ከዓ ጸራጌ ፍኖት፣ ጸራጌ መገዲ ተባህለ ዮሃንስ ኣብ ከብዲ ኣዲኡ ተሰራሲሩ ንጎይታ የሱስ ክርስቶስ መሊሱ ዝወለደሉ እዩ ታሪኽ መጽሓፍ ቅዱስ ዘረድኣና። ንሕና ናብዚ ቦታ እዚ ክንመጽእ ከለና ከምቲ ኣቐዲምና ዝተማሃርናዮ ነዚ ህንጻ ክንርኢ እንታይ ክትርኢ መጺኹም ኢልዎም ጎይታ? እንታይ ክትርኢ መጺኹም? ዘደንቕ ህንጻ፣ ሰብ ጥበብ፣ ብልሓት ቃላት ክትርኢ መጺኹም ኢልዎም። ስለዚ ህንጻ ክንርኢ፣ ብልሓት ኢድ ናይቶም ሃነጽቲ ክንርኢ ኣይኮናን መጺና። ካብኡ ዝበልጽ ሃናጺ፣ ነፍስን ስጋን ዝገጣጥም፣ ጅማውቲ ዝገጣጥም ኣምላኽ ኣሎ ማለት እዩ። ኣዝዩ ብርቱዕ ሃናጺ ኣሎ ልዕሊኡ። ግን እዚ ቦታ እዚ ክንመጽእ ከለና ሓደ ነገር እዩ። ኪኖቲ ዝረአ ዘይረአ፣ ኪኖቲ ዘሎ ዘየሎ፣ ኪኖቲ ዝኸውን ዝኾነ ዘይኸውን፣ ዘይኮነ ንምርካብ ብእምነት ንምርኻብ ኢና መጺና። ኣብዚ ቦታ እዚ መጺና ክንሓስብ ከለና እንታይ ኢና ንርኢ? ድኻም ቅድስቲ ድንግል ማርያም ካብ ናዝሬት ናብዚ ቦታ ምምጻእ። ምልኣት መንፈስ ቅዱስ ናይ ኤልሳቤጥ ከኣኒ ምልላይ ጸጋ ንዘለዎ ሰብ፣ ኣደ ኣምላኽ፣ ኣደ ጎይታ ኣብ ምዃና፣ ኣደ ኢየሱስ ክርስቶስ ምዃና፣ ንኢየሱስ ምጥናሳ ከኣኒ ዝተገልጸላ ምስጢር እሞ፣ ኣደ ጎይታይ ናባይ ክትመጺ ከመይ ገይሩ ኮነለይ ዝበለቶ እዩ። ስለዚ ናብዚ ቦታ ክንመጽእ ከለና፣ ንሕና ከ ናብዚ ቦታ ክንበጽሕ ከመይ ገይሩ ኮነልና? ከመይ ገይሩስ ኮነልና? ካብ ካልኦት ንበልጽ ኮይንና ኣይኮንናን። ሓደ ነገር ክንሓስበሉ ኩሉ ግዜ ሓደ ዝወሃበና ተውህቦ ከም ሳኦል ንመቕጻዕቲ፣ ከም ዳዊት ከኣ ንበረኸት ኣሎ። ከም ዳዊት ንፍጻሜ ንበረኸት ማለት እዩ። ዝተዋህበካ ጸጋ ብንስሓን ህይወት ብምሕዳስ ምስ እግዚኣብሔር ውዕል ብምፍራም መዓልታዊ፣ መዓልታዊ ምስ እግዚኣብሔር ህይወትካ ብምሕጻብ ዝግበር ርክብ ክሳዕ ዝፈርም ከሎ ሓደ ከኣ ዝተዋህበካ ጸጋ ከም ሳኦል ከኣ ንድሕሪት እናጠመትካ፣ እናጠመትካ መወዳእትኡ ከንቱ ኮንካ ምትራፍ። ስለዚ ዝተዋህበና ጸጋ፣ ጎይታ እቲ ጸጋ ዝተዋህቦ ብላዕሊ ዝተባህለ ቃል ሃዋርያ ጳውሎስ ዝተዛረቦ ንጢሞቴዎስ፣ ንዝተዋህበካ ጸጋሲ ሸለል ኣይትበሎ፣ ዕሽሽ ኣይትበሎ ዝተባህለ ዕሽሽ ካይበልና ናይ በረኸት ቦታ ምምጻእና፣ ነቲ ዘይረአ በቲ ዝረአ፣ ነቲ ዘይረአ ካብ ዝረአ ጌርና ኣወሃሂድና ህይወትና ምስ ኣምላኽ ክንኣስረሉ እዩ እሞ እግዚኣብሔር ናይ በረኸት ዕለት ይግበረልና። ኣሜን። እዚ ብዝለሎ ስእሊ ተሪእናዮ፣ ኤልሳቤጥ እናተራኸባ ከለዋ ዘርኢ እዩ፣ ስእሊ እዩ። ብላዕሊ ናይ መንፈስ ቅዱስ ምውራድ ከኣ ንኤልሳቤጥ መንፈስ ቅዱስ ከም ዝገለጸላ፣ ብናይ ኣምላኽ በረኸት ከም ዝጠነሰቶን፣ ጎይታ ኢየሱስ ክርስቶስ ከኣ ኣብ ኣዴና ቅድስት ማርያም ክጥነስ ከሎ ኣዴና ቅድስት ማርያም ብመንፈስ ከም ዝጠነሰቶ ደኣ እምበር ነቲ ሓለዋ ተባሂሉ ዝነበረ ዮሴፍ ከምቲ በረኸት ረድኤትን ናይ ኣዴና ድንግል ማርያም ይሕለፈና፣ ናይ በረኸት ረድኤት ይግበረልና። ጸጋን ሰላምን ምሕረትን ረድኤትን ናይ ኢየሱስ ክርስቶስ ብዓይኒ ምሕረት ረድኤቱ ጸሎተ ማርያም ሰሚዑ ደቂ ሃገርና ህዝብና ቤተክርስትያንና ሰላም ክህብ ወላዲተ ማርያም ምፍላይ ሓጎስ ፍስሃ ማለት እዩ። ስለዚ ፍስሃ ጌርና እግዚኣብሔር ኢሎም ዮሃንስ ኢሎሞ። እዚ ቤተክርስትያን እዚ ኣብዚ ቦታ መጺና ንዝክሮ ዘለና ነዚ ሕጂ ዘሎ ህንጻ ወይ ከዓ ቤተክርስትያን ወይ ከዓ ህንጻ ናይ ሰባት ዝህድ ኣይኮነን። ነቲ ኣብዚ ዝነበረ ናይ ቃል ኣዋዲ ካህናት ዘካርያስን ካብ ቅድስቲ ኤልሳቤጥን ዝተወልደሉ ቤት ዝነበረ እዩ። ኣብዚ ቤት እዚ ንኣስታት 2 ዓመትን 6 ወርሕን ክገብር ከሎ፣ ሰብኣ ሰገል ንጎይታ ኢየሱስ ክርስቶስ ኣብ ቤተልሔም መባእ ምስ ኣውደቑሉ፣ ሒዞም ኣምሃ ሒዞም ምስ መጹ፣ በዚ ዝቐንአ ዲያብሎስ ንሄሮድስ ኣማኺሩ ቅትለት ህጻናት ተጀመረ። ቅትለት ህጻናት ክጅመር ከሎ፣ ዘካርያስ ነቲ ቆልዓ ሒዙ ኣብ ቤተ መቕደስ ወሲዱ፣ ብዛዕባ እዚ ቆልዓ እዚ እንታይ ክገብር እየ? ብዛዕባ እዚ ቆልዓ እዚ እንታይ ክገብር? ባዕልኻ ዝመሰልካኒ ዝነገርካኒ ኢልካ ምስ በሎ፣ እቲ መልኣኽ ካብ ቤት መቕደስ ፈንጢቑ ነቲ ቆልዓ ናብ ኣዲኡ ኤልሳቤጥ ናብዚ ቦታ እዚ ኣምጺኡ፣ ካብዚ ሒዝዎም ኤቨን ሳፊር ወይ ከዓ እንዳ ዮሃንስ ዓቢ ማጅሮቱ ከም ትፈልጥዎ በታ ዘሎ ኣዳስ ሆስፒታል ሓሊፍካ ናብኡ ወሲዱ ኣብኡ እቲ በዓቲ ዘካርያስ ግን ኣብቲ ቤት መቕደስ ተቐትለ። ዘካርያስ ኣብቲ ቤት መቕደስ ተቐትለ። ስጋዕ 70 ዓመተ ምህረት ጥጦስ ሮማዊ ንጉስ መጺኡ ሒነ ዝፈዲ ዳንቲ ካህናት ናይ እስራኤል ዝቐትል እቲ ደም ስቕ ኢሉ ይፈልሕ ነይሩ። ወርቂ ኣለዎ ኢሉ ነቲ ቤት መቕደስ ክፍርሶ ምስ መጸ፣ ክፍትሽ ምስ መጸ፣ ደም ክፈልሕ ጸኒሕዎ እቲ ቤት መቕደስ። ናይ መን ደም ኢሎምዎ፣ ብዓመት ተቐትለ ቅኑዕ ካህን ነይሩ ኢሉ ምስ ነገሩ፣ ናይቶም ቀተልቲ ዓሌት ኣምጹለይ ኢሉ፣ ስጋዕ 380 ዝኾኑ ካህናት ዝቐትል እቲ ደም ይፈልሕ ነይሩ። 70 ዓመት ይእውን ነይሩ እቲ ደም ናይ ዘካርያስ ማለት እዩ። ስለዚ እዚ ገዛ እዚ እግዚኣብሔር ኣምላኽ ናይ ቅድስና ስራሕ ዝሰርሓሉ፣ ቅዱሳት ስድራ ዝነበሩሉን፣ ቅዱስ ነቢይ፣ ካህን፣ ሃዋርያ ተባሂሉ ዝተጸውዐ፣ ጸራ መገዲ ዝተባህለ፣ ምምጻእ ናይ ጎይታ ዝመስከረ፣ ኣማናዊ ናይ ድሕነት መሲሕ ከም ዝመጸ ዝነገረ፣ ሓጢኣት ዓለም ዝድምስስ ገንሸል ከም ዝመጸ ዝነገረ ዮሃንስ መጥምቅ ተወሊዱ፣ 2 ዓመትን መንፈቕን ዝተቐመጠሉ ገዛ እንዳ ዘካርያስ ካህን ገዛ እዩ። ስለዚ ናብዚ ክንመጽእ ከለና፣ ነቲ ዝሓለፈ መንፈሳዊ ህይወት ዝኽሪ ጌርና፣ ንሕና እውን ነቲ ዝተነግረና ቃል ፈጸምትን ኣመንትን ኮይንና፣ ንህይወትና ምስ ኣምላኽ ውዕል እንሕድሰሉ፣ ህይወትና እንቕይረሉ፣ ምስ እግዚኣብሔር እንተሓሳሰበሉ ደኣ ክኸውን እምበር፣ ህንጻ ርኢና፣ ገዛ ርኢና ኢልና እነድንቐሉ ጥራሕ ክኸውን የብሉን። ምምጻእና ብሕሊና ስጋ፣ ከምቲ ብኣካለ ስጋ ዝረኣና ብሕሊና ስጋ እውን ንኹሉ ግዜ ምምጻእና ክኸውን ኣምላኽ ቅዱስ ፍቓዱ ይኹን። ኣምላኽ ናይ በረኸት ዕለት ይግበረልና። እናተዋህበትና ደቂቕ 4 ደቂቕ እያ ነይራ፣ ኣኺላ ኣላ። ፍቓድ እግዚኣብሔር፣ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዓንተወይ፣ ጎቦታት ኤፍሬም ወይ ከዓ ደቡብ ኢየሩሳሌም፣ በዓል ዓይነ ከርም፣ ቤት ሓካሬም፣ እንካሬም በጺሕና ነይርና። ትማሊ፣ ሓደ ኣውቲስታ ኣይሁዳዊ ስለ ዝኾነ ኣይኣቱን እያ ሪሓ ናይ ፍልስጤም ቦታ ኢሉ ኣቢና። ሎሚ ኣውቲስታ ተቐይሩ ምእንታኣ ክንብል ናብዚ ንገዳመ ቆሮንጦስ ክንድይብ ክንብል ንኢያሪኮ መጺና ኣለና ማለት እዩ። ሕጂ ኢያሪኮ ንኣቱ ኣለና። ኢያሪኮ እንታይ ማለት እዩ? እንታይ ስራሕ ኣለዋ? እንታይ ተፈጺሙላ? ዝብል ከኣ መባእታዊ ትምህርቲ ክንመሃር ኢና ማለት እዩ። እንዳተማሃርና ክንከይድ ኢና። ምኽንያቱ ኣብ ላዕሊ ግዜ የብልናን። ሰብ ስለ ዝበዝሕ ቀልጢፍካ ኢኻ ትወጽእ። ኣብ ገዳመ ቆሮንጦስ ማለት እየ። ኣብዚ ቦታ፣ ኢያሪኮ ወይ ከኣ ሪሓ ተባሂሉ፣ ከተማ ሪሓ ተባሂሉ ዝጽዋዕ፣ ካብ ምንታይ ተበገሰ እዩ? ንምንታይ እዩ? ስለምንታይ ኢያሪኮ ተባሂሉ ድብል ኣርእስቲ ሒዝና ኢና ክንዘራረብ ክነዕልል። ኣብ መጽሓፍ ቅዱስ ታሪኹ ካብ ንሪኦ፣ ድሕሪ ማይ ኣይሂ ተሃኒጸን ስጋብ ሎሚ ካብ ዘለዋ ከተማታት፣ ድሕሪ ከተማ ደማስቆስ፣ ካብቶም ናይ ጥንቲ ናይ ከነኣን ከተማ ዝኾነት ሪሓ ወይ ከኣ እዛ ከተማ ኢያሪኮ ትበሃል እያ ማለት እዩ። እዛ ከተማ ኢያሪኮ እዚኣ፣ ከነኣናውያን ዝነብሩላ ዝነበሩን፣ ካብ እግዚኣብሔር ከኣኒ ብኣምልኮት ይኹን ብሕጊ ስርዓት ርሒቖም ዝነበሩ፣ እግዚኣብሔር መንፈሱ ርሒቑሎም ዝነበሩ ሰባት እዮም ዘምልኽዎ ነበሩ። ኣምላኽ ከኣ እንታይ ይበሃል ከኣኒ? ኣምላኽ ኢሎም ዝኣምንዎ ወርሒ ነይሩ። እዋ። ያሪኾ ዝብል ቃል ወርሒ፣ ያሪኾ ማለት ናይ ወርሒ ኣምላኽ እንዳበሉ ይኣምኑ ነይሮም ማለት እዩ። በዚ መሰረት እዮም ከኣ ኢያሪኮ ተባሂላ ኣምላኽ ወርሒ፣ ወርሒ ዘምልኹ ሰባት ዝነብሩላ ከተማ ማለት እዩ። ክንኣቱ ከለና ኣብቲ ከተማ ናይ ወርሒ ምስሊ ዓቢ ክንርኢ ኢና ማለት እዩ። ስለዚ ምቁራጹ ታቦት ኣሰኪሙ ንሌዋውያን ካህናት ኣቐዲሙ እውን ሰሊልዋ ዝነበረት ከተማ ስለ ዝኾነት፣ እታ ረኣብ ዘማ ትበሃል ሰበይቲ ብምንዝርና ትነብር ነበረት። ረኣብ፣ ከነኣናዊት ንኢያሱን ካሌብን እቶም ህዝቢ ካይቀትልኹም ኢላ ብቐጽሪ ናይቲ ከተማ ኣንጠልጢላ ዘውጻትሎም ከተማ እውን እዚ ከተማ እዚ። ስለዚ ኢያሱ ይፈልጦ ስለ ዝነበረ፣ ሰሊልዋ ስለ ዝነበረ ነታ ከተማ ምስ ካሌብ ኮይኑ ታቦት ኣዚሩ ነቲ ቀጽሪ ናይቲ ከተማ ሸውዓተ ሻዕ ምስ ዞሮ እቲ ቀጽሪ ፈረሰ እሞ ነቶም ጸላእቲ ሰዓርዎም፣ ነቶም ከነኣናውያን ስዒሮም ናይ ርስቲ ምድሪ ሓዙ። ሎም መሰረት ከኣ ንዓ ኣይተንከፍዋን። ኣብ ቤት እስራኤል ከኣ ምድሪ እስራኤል ከኣ ርስቲ ረኺባ ማእከል ኮይና ትነብር ነበረ ዘርኢ ናታ ይብል። ታሪኽ መጽሓፍ ቅዱስ ማለት እዩ። ስለዚ፣ ነዚ መጽሓፈ ኢያሱ እንዳረኣና እንድሕር መጺና፣ ኢያሱ ነዛ ከተማ ምስ ኣፍረሳ፣ እንስሳ ይበላሾ፣ ጥሪት ከኣኒ የበርዕና ዝብል መርገም ረጊምዎም ነይሩ። ሰማይ ከኣ ማይ ምረረ ተባሂላ መራር ማይ ኮይና ትነብር ነይራ። ከም እንደገና ኣብዚ ከተማ እዚ ቤት ዝሃንጽ ኣብዛ ከተማ እዚኣ ኣብ መጀመርያ ዕጽፊ ድርብ ኮይኑ ሓዲርዎ ዝነበረ ኤልሳእ፣ ነቢይ ኤልሳእ። በዚ መሰረት ናብዚ ከተማ ምስ ኣተወ ድሕሪ ዕርገት ኤልያስ ናብ ብሔረ ሕያዋን ድሕሪ ምኻድ ብሰረገላ፣ ዓጽፊ ናይ ኤልያስ ምስ ተኸደነ እቶም ህዝቢ እቶም ህፃናት ኣብዚ ከተማ እዚ እንታይ ኢሎምዎ ንኤልሳዕ? በራሕ በራሕ ኢሎም ምስ ፀረፍዎ፣ ኤልሳዕ ተከዘ እሞ ካብ ዱር ካብ በረኻ መፂኦም ክልተ ድቢ ነቶም ህፃናት 42 ህፃናት በልዑ። ነዚ ስለ ዝረኣዩ እቶም ህዝቢ ናይቲ ከተማ እዚ ናይ እግዚኣብሔር ሰብ እዩ፣ ዓቢ ሰብ እዩ፣ ካብዞም ደቂቀ ነቢያት እዩ ዝመስል ኢሎም ንኤልሳዕ ብኽብሪ ተቐበልዎ። ዳሕራይ ኤልሳዕ ኢሎምዎ፣ ማይ ኣላ ኣብዚ፣ ብማይ ጽምኢ ንጭነቕ ኢና፣ ማይ ኮለና እዚ ተሸጊርና ንነብር፣ ጥሪትና ተሰተይኦ ይመታ ይበልዕና፣ ኣንስትና እውን ከምዚ ይኾና፣ ንሕና እውን ጸገም ኣለና። ስለዚ ሲ እዛ ማይ እዚኣ ፈውሰልና ምስ በልዎ፣ ክልተ ሳርማ ጨው ኣምጽኡ ብምባል ነቲ ሳርማ ጨው ኣብቲ ማይ ምስ ኣእተዎ ብስም እግዚኣብሔር ባሪኹ እቲ ማይ ጽሩይ ኮነ። ስጋዕ ሎሚ ኸዓ እንታይ ተባሂሉ ይጽዋዕ? ማይ ኤልሳዕ ተባሂሉ ወይ ከዓ ዒናል ሱልጣን ተባሂሉ ብዓረብ እንዳተጸውዐ ይነብር ኣሎ ማለት እዩ። እዚ ኣብ መጽሓፈ ኢያሱ ኣብ ካልኣይ መጽሓፈ ነገስት ምዕራፍ 3 እንሪኦ ታሪኽ እዩ ማለት እዩ። ኣብ መጽሓፈ ኢያሱ ቀጺልና እውን ኣብ ትብል ዘላ ኣምላኽ ወርሒ ናይ ዝኣምንሉ ዝነበሩ መዘከርታ እዩ ማለት እዩ። ዳሕራይ ምስ መፁ፣ ምስ ወረድና፣ ልክዕ ኣብዚኣ ኮይኖም በብክልተ ስእሊ ክሰኣሉ እዮም። ምስዚኣ እዚኣ ዶ? ባክግራውንድ፣ እዋ፣ መዘከርታ ክትኮኖም ምእንታን። ኦኬ። ኣብታ ውሽጢ ግዜ ንረክብ ኢና። ኣብዚኣ ገና ንስእሎም ኢና፣ ተሓባበሩና ኢኹም፣ ሕራይ ዶ? ኣብዚኣ ምስ መፀና ከምኡ ኣዘክረኒ ኢኻ፣ ሕራይ። ممكن نشارك برنامج وانتي في عائلتنا. كانت تسألني عليه. هي؟ آه. قلت لها مع نورة بس. انت يا نفسي قلت لها لا. يلا نورة تعالي. حضر الزرع. ቪድዮ ቀድሕ ኣለኹ፣ ኣጆኹም። ኣነ ቪድዮ ቀድሕ ኣለኹ። ቪድዮ ስለ ትወስዱ ጸገም የብልኩም። ቦታ ሃብዎም፣ ከም ዝረኣኹም ቦታ። ما فيش حوا. ما فيش حوا. حلوة، حلوة، حلوة. أنا بعد النفس كله حلو. باجي كل واحد خلاص ما دام. ወመንፈስ ቅዱስ ኣሐዱ ኣምላክ ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እዚ ቦታ እዚ ዒን ሱልጣን ወይ ከዓኒ ማይ ኤልሳእ ተባሂሉ ዝፅዋዕ ቦታ እዩ ማለት እዩ። ዒን ሱልጣን ይበሃል እዚ ቦታ። እዚ ማይ እዚ ዓንተወይ እንዳመፃና ንመሃር ነርና። ኣብዚ ውሽጢ ገዛ ንሪኦ ዘለና ሓንቲ ጉድጓድ ኣላ፣ ፊስቶ ትመስል፣ ከምዚ ኣብ ፊስቶ ትመስል። ካብ ሓንቲ እያ እታ ማይ ትፈልቕ። ልዕሊ 4000 ዓመት ኣለዋ፣ ነፂፋ ኣይትፈልጥን። እዛ ማይ እዚኣ እያሱ ረጊምዋ ነይሩ ዝበልናያ ማይ ዓንተወይ። ደቂ እስራኤል ናብዛ ዓዲ ክኣትዉ ከለዉ ከነኣናውያን፣ እቶም ከነኣናውያን ፀሓይ ዘምልኹ ሰባት ይነብርዋ ስለ ዝነበሩ፣ ስለዚ ንሳቶም እያሱ ምስ መፀ ነታ ኢያሪኮ ትበሃል ጥንታዊት ኢያሪኮ ከተማ ዝነበረት ኣብዚ ታቦት ካህናት ኣሰኪሞም ሸውዓተ ግዜ ገይሩ ምስ ኣፍረሳ፣ ነቶም ህዝቢ ተዋጊኡ ምስ ሰዓሮም ኣብዚ ቦታ ኣብዚኣ ማይ እዚኣ ረጊምዋ ነይሩ እያሱ። ነተን ዝጠነሳ ጥንሰን ትንፅል፣ ነተን ጥሪት ከምኡ፣ ነቶም ሰባት ትቐትል መርዚ ኮይናቶም ማይ መራር ኮይና ምስ ነበረት፣ ን400 ዓመት ኣስታት 400 500 ዓመት ከምኡ ኢላ ትነብር ስለ ዝነበረት፣ ነቢ ኤልሳዕ ድርብ ዕፅፊ መንፈስ ናይ ኤልያስ ሓዲርዎ። ኤልያስ ምስ ዓረገ ማይ ዮርዳኖስ ተሳጊሩ ብዓፅፊ ወይ ከዓ ብካባ ናይ ኤልሳዕ፣ ብናይ ኤልያስ ተኸዲኑ ምስ መፀ፣ ኣብዚ ዓዲ ምስ ኣተወ፣ ኣብዚ ከተማ ኣብዚ ኢያሪኮ፣ እቶም ህፃናት ርእሱ በራሕ ስለ ዝነበረ በራሕ እናበሉ ምስ ፀረፍዎ፣ ኣዝዩ ብሕሊሉ ተከዘ እሞ፣ ንናይ እግዚኣብሔር ሰብ ስለ ዝፀረፉን ዝነቐፉን ድቢ ካብ በረኻ መፂኦም፣ ክልተ ድቢ 42 ህፃናት በሊዖም። እዚ ኣብ ካልኣይ ነገስት ምዕራፍ 2 ካብ ፍቕዲ 1 ተሪእና፣ እታ ምዕራፍ 2 ብፍላይ ፍቕዲ 4 5፣ ከምኡ እውን ካብ ፍቕዲ 12 ክሳብ 23 ዘለዋ ወሳኒ ግዜ ይረዳእና። ስለዚ እቶም ህዝቢ ነቲ ተኣምር እዚ ምስ ረኣዩ፣ ነዚ ሰብ እዚ ናይ እግዚኣብሔር ሰብ እዩ፣ ካብ ደቂቀ ነቢያት እዩ እሞ ትንቢት ካይንብየልና ኢሎም ብኣኽብሮት ስለ ዝተቐበልዎ፣ ሰናይ ተግባራት ንርኢ እንታይ ክገብረልኩም ኢልዎም። እዛ ማይ እዚኣ ንዓና መርዚ እያ፣ ከምዚ ገይራ ትሳቐየና፣ ኣይንሰትን፣ ናይ ማይ ጭንቂ ኣለና ስለ ዝበልዎ፣ ነዚ ናይ ማይ ጭንቂ ረህዋ ንኽረኽቡ እንታይ ገይሮም? ጨው ኣምፅኡ ኢሎም። ክልተ ሳርማ ጨው ኣምፅኡ ምስ ኣምፅሉ፣ ነዚ ክልተ ሳርማ ጨው ባሪኹ ናብቲ ማይ የእትይዎ። ናብቲ ማይ ምስ ኣእተዎ፣ እቲ ማይ ብስም እግዚኣብሔር ስለ ዝባረኾ፣ እቲ ሕማሙ ምስቲ ጨው ኮይኑሉ ጽሩይ ማይ ኮይኑ ክሰትዩ ጀሚሮም። ካብኡ ስጋብ ሕጂ ጽሩይ ማይ ኮይኑ፣ እዚ ከተማ ብምሉኡ ይትረፍ፣ እዚ ብምሉኡ ስጋብ ቤትኤል ዘሎ፣ ስጋብ ከባቢ ማእከል ኣዱሚም፣ ካብዚ ማይ እንዳኸደ ብቱቦ እንዳተዘርግሐ፣ ብምሉኡ ዋላ እዚ ኣትክልትን ኣዝርእትን ካብዚ ማይ ይሰቲ ማለት እዩ። ስለዚ እንታይ ይብልዎ እዚኦም ዓረብ? ዒን ሱልጣን ይብልዎ፣ ማይ ናይ ንጉስ ማለት እዩ። እቲኦም እስራኤላውያን ከኣ ማይ ኤልሳ ይብልዎ። እዚኦም፣ ንሕና ከኣ ማይ ኤልሳ ኢልና ንጽውዖ ማለት እዩ። እዚ ኣብ ካልኣይ ነገስት ምዕራፍ 2 ዘሎ ታሪኽ ዘዘንቱ እዩ። ኣምላኽ ናይ በረኸት ንግደት ይግበረልና። ካብዚ ውጽእ ኢልና ከኣ ተዓጽዩ እምበር፣ ኣጋጣሚ ሰብ ስለ ዝበዝሐ ስለ ተዓጸወ እዩ እምበር፣ ከፊትና ከኣ ንኣቱ። ከተማ ወይ ዓዲ ተሪኢኹማ ልክዕ ሕቖ ብዕራይ ዝመስል ወይ ከዓ ናይ ኤስ ቅርፂ እዩ ዘለዋ። እዛ ዓዲ ሕራፍ ፍልይ ዝበለ በቲ ቦታ ኮንካ ሪኢኻ ብርኽ ዝበለ ቦታ ኮንካ ናይ በዓል መሪድያን ኮንካ ትሪኦ ከለኻ ልክዕ ሕቖ ማዓፂድ ወይ ከዓ ናይ ኤስ ቅርፂ ኣለዋ። ስለዚ ኣብዚ ቦታ ክነብር ከሎ ሰብ ከዓ ቤት ጃላ ዝበሃል ኣሎ። በቲ ብኢየሩሳሌም ክትኣቱ ከለኻ ቤት ላሕም፣ ቤት ሓኒና፣ ማለት እዩ። ኣብ ኣርባዕተ ተኸፍለ ሽም እዩ ዘለዋ ቤተልሔም። እዚ ዘለናዮ ቦታ ቤት ሰሃር ኮይኑ፣ እቲኦም ጓሶት ጎይታናን መድሓኒናን ኢየሱስ ክርስቶስ ምስ ተወልደ፣ ኣብ ወንጌል ሉቃስ ምዕራፍ 2 ካብ ፍቕዲ 1 ዘሎ፣ እቲ መልኣኽ መጺኡ ኣብዚ፣ እንሆ ኣብ ዓዲ ዳዊት ዓቢ ብስራት ተበሲረኩም ኣሎ፣ ኣብ ዓዲ ዳዊት መድሕን ተወሊዱ ኢሉ ዝነገሮም እሞ፣ እቲ ዝተነግረና ነገር፣ ዝተባህለና ነገር፣ ንዑናይ እስኪ ንርአ ኢሎም ዝተበገስሉ ቦታ እዚ ቦታ እዚ እዩ። እዚ ቦታታት እዚ ብምሉእ ተሪኽሞ ዘለናዮ እዚ ብውሽጠ ውሽጢ እዚ በዓትታት እዩ። ሕጂ ቁሩብ ድኽመታት ገይሩ፣ ሰብ ከይሃርም፣ ሰባት ከዓ ከምዚ ገይሮም ካብ ጸበል ገለ ኢሎም ሓመድ እናኳዓትዎ ተባሂሉ፣ ቴንቶታት ገለ ዓጽዮም ኣለዉ እምበር፣ እዚ ብምሉእ እዚ ኣንደራት እዩ፣ በዓቲ፣ ተፈጥራዊ በዓቲ እዩ። እቲ ሰባት ናይ ቀደም እንታይ ነይሮም? እዚ ቤተልሔም ሕጂ ኣብ ግዜ ሓጋይ ኢና መጺና ዘለና። ኣብ በዓል ጥቅምቲ፣ ሕዳር፣ ታሕሳስ እምኒ ሰሪሕካ ክትነድቕ ከቢድ ዋጻእ ስለ ዝሓቶም፣ በዓቲ ክኹዕቱ ይመርጹ ነይሮም ማለት እዩ ጎዳጉዲ። ስለዚ ኣብዚ ቦታ እዚ ኮይኖም ሓዊ ኣጒዶም እንዳሰሓኑ ከለዉ እዩ እቲ መልኣኽ መጺኡ ዘበሰሮም። ስለዚ እዚ ቦታ እዚ እንታይ ተባሂሉ ይጽዋዕ? ቦታ ጓሶት ወይ ከዓ ጓሶት ተበሰሩሉ ቦታ ተባሂሉ ይጽዋዕ። እቶም ህዝቢ ዝነበሩ ብመጓሰ ዝነብሩ ዝነበሩ ህዝቢ እዮም። ነገሩ ቤተልሔም ማለት ቤት ሕብስቲ ማለት እዩ። ቤትልሔም ማለት ዓረብ ከዓ ቤት ላሓም ይብልዎ። ላሓም ማለት ብዓረብ ከዓ እንታይ እዩ? ስጋ ማለት፣ ቤት ስጋ ማለት እዩ። ክርስትያን እዚ ከይተሃንጸ ከሎ እቶም ናይ ቀደም ነበሩ ክርስትያን ኣብዚ ቦታ ካብ ሳልሳይ ክፍለ ዘመን ብፍላይ ኣብ ዘመን ባዛንታይን ካብ ቆስጠንጢኖስ ምንጋሱ ንደሓር ኢለን ኣብዚ ቦታ ምምጻእ ኣብዚ ቦታ ነዚ ከም ቤተ ጸሎት ገይሮም ዝጥቀሙ ዝነበሩ ቤተ ክርስቲያን ገይሮም እዮም ዝጥቀምሉ ነይሮም። ንምንታይ እዮም ከምኡ ገይሮም ዝጥቀሙ ነይሮም? ህንጻ ደይሃነጹ እንተኢልና ህንጻ ክሃንጹ ይኽእሉ ነይሮም። ተሃነጸ ህንጻ ግን ሓንሳብ ፐርሽያን መጺኦም የዕንውዎ፣ ሓንሳብ ገለ የብልዎ ስለ ዝነበሩ ነዚ በዓቲ እዚ ጥራሕ እንዳሓለኻ ጸላእቲ ከይመጹ ኣብቲ ውሽጢ ተሓቢኦም እዮም ዘገልግሉ ነይሮም፣ እቶም ናይ ቀደም ኣቦታት ክርስትያን ማለት እዩ። ስለዚ እዚ ቦታ እዚ ኣብዚ ሕጂ ናይ ላቲን ካቶሊክ ቤተ ክርስቲያን ዋላ ፍራንቸስካናን ብሓንሳብ ኮይኖም እዮም ዘነባብርዎ። እንተኾነ ግን እዚ በዓቲ እዚ ከም ቀዳሞት ኣቦታት ክርስትያን ክንደይ ገድልን መከራን ዘሕለፍሉ ቅዱስ ቦታ እዩ ማለት እዩ። እዚ ከውሒ እዩ፣ ተፈጥሮኣዊ ከውሒ ትሪእዎ ዘለኹም። ተቖርቂሩ ገለ ኣይኮነን፣ ከምኡ ዝጸንሕ ተፈጥሮኣዊ ከውሒ እዩ። ብታሕቲ ሓመዳት ኩዒቶሞ ክኾኑ ይኽእሉ፣ ቁሩብ ኩዒቶሞ ክኾኑ ይኽእሉ። ካልእ ግን እዚ እቲ ትማሊ ናይ መስቀላውያን ንብሎ ነበርና ዳማ ኣብዚ ቦታ ድሕሪ ምዕናው ናይ ባዛንታይን ምስልምና ምስ ተስፋሕፍሐ ድሕሪ 400 ዓመት ኣብ 11 ክፍለ ዘመን ብ1020 እዚኦም መስቀላውያን ምስ ኣተዉ ናብዛ ዓዲ ኣንጻር ምስልምና ተዋጊኦም ምስ ሰዓሩ ነዚ ቦታ ቤተክርስትያን ሰሪሖሞ ዝነበሩ ናቶም ቅርሲ በዚ ኢኻ ትፈልጦ። ሕብሪ ዘይበዝሖ እንታይ ኢልና ነርና ትማሊ? ሕብሪ ዘይበዝሖ ዕብይ ዝበለ ዳማ እዩ ናይቶም ባዛንታይን ኢልና፣ ናይቶም መስቀላውያን ኢልና ነርና። መስቀላውያን ቤተክርስትያን ገይሮም ዝጥቀምሉ ከም ዝነበሩ እውን ቅድሚ 1000 ዓመት ታሪኽ ናይዚ ቦታ እዚ ምስክር ቅርሲ እዩ ማለት እዩ። እዚ ሞዛይኮ እዚ ዘሎ ናይቶም ባዛንታይን ሕብሪ ዝበዝሖ ኢልና ነርና ኣይኮነን? ሕብሪ ይበዝሖ፣ ድቕ ዝበለ ስእልታት ኣለዎ ናይ እንስሳ ኢልና ነርና። ዋላ እቶም ትማሊ ዝወዓልኩም ነቲ ትማሊ ተማሃርናዮ ረሲዕኩም ኣለኹም ሓቂ? ኣይዝክርዎን እዮም። ማትሪክ ኣይትሓልፉን እዮም ማለት ወይ ጀነራል። ነዚ እግዚኣብሔር ንበረኸት ይግበረልና። ኣብቲ ቤተክርስትያን ማንከይ ጸሎት። ካብ ኣብዚ ቦታ መጺና ንሪኦ ወይ ንመሃር ሓንቲ ወይ ንነጋገረሉ ነበርና። ሉቃስ ወንጌል ምዕራፍ 2 ካብ ፍቕዲ 8 ስጋብ ፍቕዲ 20 ዘሎ ኢና ክነንብብ ክንርኢ። ብኡ መሰረት ኢና ናብዚ ቦታ ንመጽእ ማለት እዩ። ህንጻ ምድሪ ወይ ከውሒ ቅርጺ ኣይኮነን፣ ነቲ ዝተፈጸመ ፍጻሜ ክንርኢ ኢና። ንሱ እንታይ እዩ? ጎይታና መድሓኒና የሱስ ክርስቶስ ኣብዛ ዓለም ምውላዱ ኣብ መንጎ ደቂ ሰባትን ኣብ መንጎ እግዚኣብሔርን ሰላም ምምጻእ እዩ ነይሩ። ስለዚ ነቲ ብስራት ተነግሮም እቶም ጓሶት ዝሰምዕዎን እዚ ኣብዚ ቦታ ጓሶት እንሪኦን እንመሃሮን ቃላት እንሰምዖ ኸዓ ነዚ ቃል እዚ እዩ። ንስኻ ከምቲ ቅዱስ ሉቃስ ወንጌላዊ ጽሒፍዎ ዘሎ ካብ ምዕራፍ 2 ፍቕዲ 8 ስጋብ ፍቕዲ 20 ዘሎ እንታይ እዩ? ኣብቲ ሃገር እቲ ብለይቲ ማሎም ክሕልዉ ኣብ መሮር ዝሓድሩ ጓሶት ነበሩ። መልኣኽ እግዚኣብሔር ድማ ተራእዮም። ክብሪ እግዚኣብሔር ኣብ ዙርያኦም ኣብርሀ፣ ኣዝዮም ከኣ ፈርሁ። እቲ መልኣኽ ድማ፣ እንሆ ንኹሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ እሞ ኣይትፍርሁ፣ ምኽንያቱ ሎሚ መድሓኒ ክርስቶስ ጎይታ ኣብ ዓዲ ዳዊት ተወሊዱልኩም ኣሎ። ምልክት ከኣ እዚ ይኹነልኩም፣ ብጨርቂ ዝተጠቕለለ ህፃን ኣብ መብልዕ ማል ደቂሱ ክትረኽቡ ኢኹም" በሎም። ብሃንደበት ከኣ ብዙሓት ሰራዊት ሰማይ ምስቲ መልኣኽ ኮይኖም ከምዚ ዝስዕብ እናበሉ ንኣምላኽ የመስግኑ ነበሩ። ሰላም ከኣ፣ ክብሪ ንኣምላኽ ኣብ ኣርያም፣ ሰላም ከኣ ኣብ ምድሪ ኣብ መንጎ እቶም እግዚኣብሔር ዝሕጎሰሎም ሰብ። እቶም መላእኽቲ ካብኣቶም ናብ ሰማይ ምስ ዓረጉ ድማ፣ እቶም ጓሶት ንሓድሕዶም፣ "ነዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ" ተባሃሉ። ቀልጢፎም ከኣ ከዱ። ንማርያምን ንዮሴፍን ነቲ ኣብ መብልዕ ማል ዝደቀሰ ህፃንን ከኣ ረኸብዎ። ነዚ ምስ ረኣዩ ድማ ብዛዕባ እቲ ህፃን ዝተነግሮም ነገር ኣውረዩ። እቶም ሰምዑ ዘበሉ ኩሎም ከኣ በቲ ነቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ኣዕሚቓ ትሓስቦ ነበረት። እቶም ጓሶት ድማ ከምቲ ዝተነግሮም ኮይኑ ስለ ዝረኸብዎ፣ ስለቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኣኽበሩን እናወደሱን ተመልሱ። ስለ ቃላቱ እግዚኣብሔር ኣምላኽና ዝተመስገነ ይኹን። ናብዚ ቦታ ክንመጽእ ከለና እግዚኣብሔር ይሕጎሰልና ዶ ኣሎ፣ ሎሚ ንእግዚኣብሔር ነሐጉሶ ዶ ኣለና ኢልና እንዳረኣና፣ ነፍስና ሎሚ ምስ እግዚኣብሔር ክትውዕልን ሓጎስ እግዚኣብሔር ክትርእን እንዳሓሰብና ናብዚ ቦታ መጺና ክንህሉ ጥርጥር የብለይን። እንተኾነ ኣብ መንጎ፣ ኣብዚ ቦታ ክንመጽእ ከለና እቶም ጓሶት እንታይ እዮም ኢሎም? እቶም ምስቶም መላእኽቲ ኮይኖም፣ ሰብን መላእክትን ብሓባር ንእግዚኣብሔር ከመስግንዎ ከለዉ፣ "ክብሪ ንኣምላኽ ኣብ ኣርያም" ኢሎም፣ ኣብ ሰማያት። ከምኡ ኸዓ ሰላም ከኣ ኣብ ምድሪ ኣብ መንጎ እቶም እግዚኣብሔር ዝሕጎሰሎም ሰባት። ክብሪ ኣምላኽ ኣብቶም ንእግዚኣብሔር ዝሕጎስሉን ዘሐጉሱን ሰባት ደኣ እምበር፣ ኣብቶም ንእግዚኣብሔር ዘየሐጉሱን ዘይመስሉን ሰባት ኣይነብርን እዩ። ስለዚ ሎሚ ኣብ መንጎይን ኣብ መንጎኦምን እዚ ሓጎስ እዝን እዚ ክብሪ እዝን ኣሎ ዶ? እዚ ክብሪ እዚ እንተ ደኣ ሃልዩ፣ ሰላም ኣምላኽ ኣብ ማእከልና ኣሎ ማለት እዩ። እዚ ክብሪ እዚ እንድሕር ደኣ ደይሃልዩ፣ ነዚ ዝኸውን ልቢ እንተ ደኣ ተደይሃልዩ፣ ብኻልእ ሓሳባት ተባሒቱ እንተ ደኣ ሃልዩ ግን፣ እግዚኣብሔር ኣብ ማእከልና የሎን ማለት እዩ። እታ ካልኣይቲ ቃል ከኣ እቲ መልኣኽ እንታይ ኢልዎም? "እንሆ ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ እሞ ኣይትፍርሁ፣ ምኽንያቱ ሎሚ መድሓኒ ክርስቶስ ጎይታ፣ ሎሚ መድሓኒ ክርስቶስ ጎይታ ኣብ ዓዲ ዳዊት ተወሊዱልኩም ኣሎ። እቲ ናይ ዓለም መድሓኒት፣ ንዓለም መድሓኒት ዝኸውን ጎይታ ኸኣ፣ ናይ ኩሉ ገዛኢ ዝኾነ ኢየሱስ ክርስቶስ ወይ መድኃኔ ዓለም ኢየሱስ ክርስቶስ ተወሊዱልኩም ኣሎ" ብምባል እቲ መልኣኽ ነጊርዎም። ሎሚ ኣነ ንስኻትኩምን ናብዚ ክንመጽእ ከለና፣ ናይ ድሕነት ህይወትና ምስ እግዚኣብሔር እንዕርየሉን፣ ጎስቂሉ ዘሎ ሰውነትና እንዕርየሉን እንመልሰሉን፣ ዝጎስቀለት ነፍስና ምስ እግዚኣብሔር እንዕረቐሉን፣ ሓሳባትና ሓሳባት ኣምላኽ ክኸውንን፣ እግዚኣብሔር ከኣኒ ንመንፈስና ብመንፈሱ ክመልኦን ንህይወትና ክቕይሮን ክንልምኖን ክንሓስቦን ይግባእ። ኣብዚ ቦታ እዚ መጺና ማለት ርኢና፣ ህንጻ ርኢና በጺሕና ኣይኮነን። ብዙሓት ናብዚ ቦታ ካይበዝሑ ንእግዚኣብሔር ኣስሚሮሞ ጸዲቖምን በቒዖምን ምስ እግዚኣብሔር ተማኺሮምን እዮም። ብዙሓት ካብዚ ቦታ እዚ ከለዉ ከኣኒ እቶም ንእግዚኣብሔር ካይፈለጥዎ ሓሊፎም እዮም። "እስራኤል ትርእያ ለመድኃኒትከ ወኢተአምና፣ እስራኤል ንመድሓኒትካ ክትርእያ እሞ ኣይክትኣምናን ኢኻ" ተባሂሉ ዝተነግረ ቃል ኣብ ዘኍልቍ ምዕራፍ 21፣ እንሆ ኣይሁዳውያን እስራኤላውያን እቲ መድሓኒ ንጉስ ኣብ ቤቶም ክውለድ፣ ካብ ዘርኦም ክውለድ ምዃኑ እንዳፈለጥዎ እቲ መጽሓፍቲ ምስኦም እንዳሃለወ፣ ኣብቲ ሰዓት እቲ ግን ካብ ልቦም ተሰዊሩ። እግዚኣብሔር ካብ ልብኻ መንፈሱ ድሕር ሰዊሩ፣ ዋላ ትፈልጦ ነገር ይጠፍኣካ፣ ዘለካ ትስእኖ፣ ደይ ንስኻ ኢኻ ትኸውን ይስወረካ እዩ። ነዚ ካዕ ሎሚ እዚኦም ርጉማት ኣይሁድ እናተባህሉ፣ ሰቐልቲ ኣምላኽ፣ ቀተልቲ ኣምላኽ እናተባህሉ ይንገሩ ኣለዉ። ሎሚ ኸ ንሕና እዚ ነገር እዚ እግዚኣብሔር ኣርኢልናን ምሒርናን ርኢናን ብምሕረት ጠሚትና ነዚ ነገር እዚ እንድሕር ገሊጽልና ሃልዩ፣ ኣነ ንስኻትኩምን ሎሚ ኣምላኽ ኣብ ልብና ክነግስ ይግባእ። ኣምላኽ ኣብ ልብና እንታይ ክኸውን ይግባእ? ክነግስ ይግባእ። ኩሉ ግዜ ሓይልና፣ እቲ የማናይ ስቴርሶ ናይ ህይወትና መን ክንገብሮ ኣለና? መድኃኔ ዓለም ኢየሱስ ክርስቶስ። ሎሚ እንታይ ኢሉ ትሕት ኢሉ? ማርያም ከዓ ኩሉ ኣብ ልባ እንታይ ትገብር ነበረት ኢሉ? "ወኩሎ ትዘግብ ውስተ ልባ"፣ ኩሉ ኣብ ልባ ተንብሮን ትምዝግቦን ነበረት። ሎሚ ኣነ ንስኻትኩምን እቲ እግዚኣብሔር ዝገበረልና ምሕረት፣ ከምቲ ኣዴና ቅድስት ድንግል ማርያም ነቲ ኩሉ ናይቶም መላእክቲ ምስጋና፣ ናይቶም ጓሶት ምስጋና፣ እቲ መልኣኽ እንታይ ኢልዋ ነይሩ ክትጸንስ ከላ ከበስራ ከሎ፣ እታ ዝተነግራ ዝተኣመነት ሰበይቲ ሰብሲ ብጽእቲ እያ። እታ ዝተነግራ ዘበለ ዝኣመነት፣ ዋላ ኤልሳቤጥ እያ ደጊማትላ ከምኡ ኢላ፣ ተነግራ ዘበለ ዝኣመነት ሰብ ብፅእቲ እያ ዝተባህለት፣ ቅድስቲ ዝተባህለት ኣደ፣ ብቕዕቲ ክውንቲ እያ ዝተባህለት ኣደ፣ ኩሉ ነቲ ነገር ክትሪኦ ከላ እንታይ እያ ትገብር ነይራ? ኣብ ልባ ትዓቕቦ ነበረት ኢሉ። ስለዚ ሎሚ ኸዓ ንሕና እቲ እግዚኣብሔር ዝገበረልና ነገር ኣብ ልብና ክንዓቕቦ እሞ ካይረሳዕናዮ ከም ክቡር ካቲም ኣብ ሕልናና ገይርናዮ ክንመላለስ ይግባእ። ስለ ቃላቱ እግዚኣብሔር ኣምላኽና ዝተመስገነ ይኹን። ንግደትና ኸዓ ናይ እምረልኪ በገናይ ኣልዒለ ሻምብቆይ ሃርሂረ ንኸውድሰኪ ፍጹም ተላዒለ ብልበይ ከስተንትን ንዓኺ ዘኪረ ዝማሬ ስዒሩኒ ካብ ውሽጠይ ዝገንፈለ። ናይ ይሁዳ ኣንበሳ ናይ ነገስታት ንጉስ እቲ ሱር ናይ ዳዊት ኢየሱስ ክርስቶስ ኣብ የማናይ ክብሩ ፈትዩ ክትቅመጢ ብፅእቲ ኢኺ ማርያም ፍጹም ዘይትልወጢ። ስለዚ እየ ዘፍቅረኪ፣ ስለዚ እየ ዘዕብየኪ፣ ስለዚ እየ ዝውድሰኪ፣ ስለዚ ድማ እየ ዝዝምረልኪ። በገናይ ኣልዒለ ሻምብቆይ ሃርሂረ ንኸውድሰኪ ፍጹም ተላዒለ ብልበይ ከስተንትን ንዓኺ ዘኪረ ዝማሬ ስዒሩኒ ካብ ውሽጠይ ዝገንፈለ። በገናይ ኣልዒለ ሻምብቆይ ሃርሂረ ንኸውድሰኪ ፍጹም ተላዒለ ብልበይ ከስተንትን ንዓኺ ዘኪረ ዝማሬ ስዒሩኒ ካብ ውሽጠይ ዝገንፈለ። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ መንክር ስብሐተ ልደቱ፣ መንክር ስብሐተ ልደቱ፣ መንክር ስብሐተ ልደቱ፣ መንክር ስብሐተ ልደቱ። ኣብ ኤፍራታ ተሰምዐ፣ ኣብ መብልዕ ማል ተወልደ፣ እዚ ኩሉ ትሕትና ብኣምላኽና ተጋህደ። ከም ዮሴፍ ከም ሰሎሜ ከምቶም ጓሶት ከም ኮና፣ ንህፃንን ኣዲኡን ኣቲና ምተሳለምና። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ መንክር ስብሐተ ልደቱ፣ መንክር ስብሐተ ልደቱ፣ መንክር ስብሐተ ልደቱ፣ መንክር ስብሐተ ልደቱ። ንዓለም ዝበጀወ ወዲ እግዚኣብሔር ዘኣስተማወቅዎ ኣድጊ ብስራት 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 እንዘ ንብል ናበስር እስመ ተወልደ ለነ እግዚአ ሰማይ ወምድር። ኣማን በኣማን ኣማን በኣማን ኣማን በኣማን ኣማን በኣማን መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ መንክር ስብሐተ ልደቱ። ኣብ ተመን ከይሲ ተሰዊሩ መጺኡ፣ ንኣዳም ንምርኣዩ ጽቡቕ፣ ንምብልዑ ኸኣ ጥዑም ገይሩ ኣስሒትዎ። ኩሉ ግዜ ሓጢኣት ክንፍጽም ከለና፣ በደል ክንገብር ከለና፣ ሕማቕ እዩ እንዳበልና ኣይንፍጽሞን ኢና። ዋላ ሰብ ክንቀትል ከለና ጽቡቕ እዩ እንዳበልና ኢና ንፍጽሞ። ኣብቲ ሰዓት ዝወረና መንፈስ ናትና መንፈስ ኣይኮነን። ጽቡቕ ነገር ንምግባር ንጸሎት፣ ንቃል ኣምላኽ፣ ንጾም፣ ንኣገልግሎት እግዚኣብሔር፣ ንቤት ኣምላኽ ምኻድ እንድሕር ኮይኑ፣ የእጋርና ይተሓዝ፣ ሽዑ ድቃስ ይመጸና፣ የዒንትና ይፈዝዝ፣ የእዳውና ይርድርድ፣ ድኻም ድቃስ ይብለና። ከምኡ ዶ ኣይኮነን? ጾም ክንጸውም እንተኢልና፣ ዋእ፣ ቡን ተጸሚመ ኣለኹ፣ ኣይ፣ ኣምላኽ ዘይፈልጦ የለን፣ ደሓን፣ ደይ ቡን እዩ እንዳበልና ንስዕር። እወ፣ ከምኣ እንድየን ዝገብራ ነይረን በዓል ኣደይ። ስለዚ፣ ኣንታ ቆልዓ ሰብ ካይመጽእ ጾም ሰዓት ኣይኣኽልን ኣሎ፣ መስክ ረኣየለይ ካይጽረፍ ይብላ ወረ። እወ፣ መመኽነይታ ደቂ ሰብ እዩ እዚ። ዋይ፣ ንተሓባባእ ሓቂ እንድያ። ስለዚ፣ ዲያብሎስ ንደቂ ሰባት ከስሕት ከሎ ንምርኣዩ ጽቡቕ፣ ንምፍጻሙ ኸኣ ሰናይ ነገር ገይሩ እዩ ዘተባብዓካ። ኣጆኻ፣ ኣጆኻ፣ ኣጆኻ እዩ ዝብለካ። ከምቲ ንይሁዳ ንክርስቶስ ከትሕዞ ከሎ እዚ፣ ንሱ ብተኣምራቱ ክድሕን እዩ፣ ንስኻ ኸኣ ገንዘብ ትረክብ፣ ዓንዩ ዘሎ ገዛ ኣቦኻ ትሰርሕ ኢልዎ። ከምኡ እኮ ኢልዎ። ስለዚ ንወዲ ሰብ ከኣ ዋላ ናብ ዝሙት ክኸይድ ከሎ፣ ቤቱ ከጥፍእ ከሎ፣ ቁማር ክጻወት ከሎ፣ ሰብ ክቐትል ከሎ፣ ክሰክር ከሎ፣ ኣጆኻ መን ከማኻ ጽቡቕ ኣለኻ እንዳበለ ብድሕሪት ኮይኑ ይጨብጭቦ፣ ይቋጻጸሮ፣ ስቴርሶ ኮነ። ኣኽሊ ነታ ህይወት ባዕሉ ዝባሱቓ ብናይ ዲያብሎስ መንፈስ ትባሰቕ ሽዑ ማለት እዩ ትምራሕ። እንታይ ክብል ደልየ? በዚ መሰረት እምበኣር እዮም ከኣ ንምርኣዩ ጽቡቕ ንምብልዑ ጥዑም ኮይኑ ጸኒሕዎም። እዚ ግን እንታይ ስለ ዝኾነት እያ ሄዋን ስሒታ እንተ ደኣ ኢልና፣ ስዑል ኣይኮነን ደስሒተካ ዲያብሎስ። እቲ ብኣምላኽ ናይ ሕሊና መንፈስ ተዋሂብዎም ነበረ ጸሎት ንኣምላኽ ምምስጋን ኣብቲ ናይ ዕረፍቲ ቦታ ብዛዕባ መልክዓ፣ ቁንጅናኣ፣ ብዛዕባ ናይቲ ቦታ ኣድናቖት ደኣ እምበር ንክብሪ ኣምላኽ ወይ ከኣ ተዋሂብዎም ነበረ ናይ ጸሎት፣ ናይ ሕሊና ጸሎት ስራሕ ኣቋሪጻቶ ስለ ዝነበረት እዩ። ስለዚ ድምጹ ክሰምዕ ክኢላ። ቅድም እኮ ናብ ኣዳም እዩ ከይድዎ። ጎይታ ሰማይን ገነትን ክብሎ ከሎ፣ ኣነ ጎይታ ገነትን ምድርን እምበር ናይ ሰማይ ኣይኮንኩን ኢሉ መሊሱሉ እዩ። ስለዚ፣ ኣዳም ክነጽጎ ከሎ፣ ሄዋን ግን፣ "እሂ ጎይታ" ኢላ ተቐቢላቶ። ብዝነገሮም ምኽሪ ኸኣ፣ ሓጢኣት ናብ መን መጺኡ? ንምርኣዩ ጽቡቕ፣ ንምብልዑ ከኣኒ ጥዑም ኮይኑ፣ በደል ፈጺማ፣ ህይወት ክትርእዩ፣ ጽቡቕን ክፉእን ክትፈልጡ እምበር፣ ሞት ኣይትሞቱን ኢኹም ኢሉ እኮ እዩ ስሒትዎም። ንሳቶም ከኣ ክፈልጡ ክብሉ ከኣኒ፣ ክርእዩ ክብሉ ከኣ፣ ጽቡቕ ነገር ክረኽቡ ክብሉ ከኣ፣ ካብቲ ኣምላኽ ዝነገሮም ከኣ፣ እቲ ዓቂበ ሕግን ዓቂበ ትእዛዝን ዓቂበ ጾምን ትእዛዝ ኣምላኽ ጥሒሶም፣ ኣፍሪሶም ሞት መጺኡ። እዚ ሞት እዚ ኸኣ ንኣዳም 5500 ዘመን ቃንይዎ ነይሩ። እዚ ብኸመይ ነረጋግጽ 5500 ዘመን እንተ ደኣ ኢልና፣ ቅዱስ ቀለሜንጦስ ኣብቲ ቀዳማይ ክፍሊ መጽሓፉ ወይ ከዓ ገድለ ኣዳም፣ ናይ ኣዳም መከራ ዝብል መጽሓፉ እንታይ ኢሉ ጽሒፍዎ ኣሎ? ብሓሙሽተ መዓልቲ፣ ብፈረቓ መዓልቲ ካብ ጓልጓልካ ተወሊደ ከድሕነካ። ቀለሜንጦስ ማለት መበቆሉ ሮማዊ ኮይኑ፣ ወደ መዝሙር ናይ ቅዱስ ጴጥሮስ ዝነበረ፣ ኣገልጋሊ ቅዱስ ጴጥሮስ ዝነበረ እዩ። ተለኣኣኺ ናይ ጴጥሮስ ዝነበረ፣ ካብቶም 72 ልኡኻት ወይ ከዓ ኣርድእቲ ዝበሃል እዩ። ስለዚ ቀለሜንጦስ ነዚ ክጽሕፎ ከሎ፣ ክትርጉሞ ከለኻ መተርጉም ቅዱስ ጴጥሮስ ከኣ፣ ናብቲ መልእኽቲ ናይ ቅዱስ ጴጥሮስ ከኣኒ እንታይ ኢና ንርኢ? 1000 ዓመት ከም ሓንቲ መዓልቲ፣ 1000 መዓልቲ ከኣኒ ከም ሓንቲ ሰዓት እያ ናብ ቅድሚ ኣምላኽ ተባሂሉ ኣሎ። ዕድመ እዚ ከኣኒ 5500 ዘመን። ኣበይ ንረኽቦ እዚ? ሉቃስ ወንጌል ምዕራፍ 1 ኣብ 96 እንተሪእናዮ፣ ወበሳድስ ወርኅ ተፈነወ ገብርኤል መልኣክ ኀበ አሐቲ ሀገር ኀበ ድንግል ተተፈረት ለብእሲ ዘስሙ ዮሴፍ። ወበሳድስ ወርኅ፣ ብሻድሻይ ሽሕ ዘመን ወርሒ። ምሽ ኣለዉ? ያፎ፣ ደሓን ሰርች ጌርኩም ኣብልዋ እንዳሰማዕኩም። ያፎ እያ ትበሃል ነይራ ቅድም፣ ወይ ከዓ ኢዮጴ፣ ኣብ መጽሓፍ ቅዱስ ተጻሒፉ ዘሎ በቲ ነንብቦ ቋንቋ። ቴል ኣቪቭ ግን እንታይ ማለት እዩ? ዓራማት ጋን ዶ፣ ገለ ዶ፣ ገለ ንተሓታተት ኢና፣ እንዳ ኣስሊ ናብ ትነብሩ። ፔታሕ ቲክቫ ኸዓ፣ እዞም ፔታሕ ቲክቫ ትነብሩ። ዝተመስገነ ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ። እዚ ኣርማጌዶን ዝበሃል ቦታ ብዙሕ ግዜ ውግኣት ተኻይዱሉ እዩ። ብዙሕ ግዜ ከኣኒ፣ ክንደይ ጥፍኣት ተኻይዱሉ እዩ። ኣብቲ መወዳእታ ናይ ምጽኣት ግዜ እውን ጎግ ማጎግ ክዋግኡሉ እዮም። ክልተ ናይ እግዚኣብሔር ነቢያት ሰባት መጺኦም ተባህሉ። ከምቲ ኣብ ራእይ ዮሃንስ ምዕራፍ 11 ካብ 1 ክሳብ 13 ዘሎ ኤልያስን ሄኖክን መጺኦም ኣንጻር እቲ ሓሳዊ መሲሕ ክማጎቱ እዮም ተባሂሎም፣ ከም ኣብ ብሔረ ሕያዋን ዘለዉ ናብ ብሔረ ሕያዋን ዝዓረጉ ክመጹ እዮም ተባሂሉ ዝተነግረሎም፣ ኣብዚ ቦታ እዚ እዮም ክማጎትዎን ብሰማዕትነት ክሓልፉ ተባሂሉ ተነግረ። እዚ ቦታ እዚ ኣርማጌዶን ዝበሃል። ኣርማጌዶን ስጋብ ሕጂ ዝዝውተር እዚ ዝበሃል ህንጻታት እኳ ተዘይሃለዎ፣ ሰፊሕ ናይ ሕርሻ ቦታ፣ ክልተ ኣብ እስራኤል ኣብ ክልተ ማለት ንህዝባውንቲ ይሁዳ ደቡባዊ ክፍልን ንሰሜናዊ ክፍሊ ኣውራጃ ገላን ንከርሜሎስን ፈልዩ ዝኸይድ ለሰ እስራኤል እዮም ዝብልዎ። ነዚ ኣብዚ ቦታ እዚ እቲ ትንቢት ክፍጸመሉ ተባሂሉ ዝተነግረሉ ቃላት ኣብዚ ቦታ እዚ ክፍጸም ምዃኑ ቅዱሳት መጻሕፍቲ ይምስክሩ። ጎይታናን መድሓኒናን የሱስ ክርስቶስ እንታይ ኢሉ? ዛቲ ትውልድ እኪት፣ እዛ ወለዶ እዚኣሲ ክፍእትን እኪትን እያ ተባሂሉ ዝተነግረሉ ቃል ኣብዚ ቦታ እዚ ናይ መፈጸምቱ ምዃኑ፣ ኣብቲ ግዜ እቲ ሰባት፣ ክትርእይዎ ኢኹም፣ ፍቕሪ ኣብ ማእከል ኣሕዋት ክትጠፍእ እያ፣ መንግስቲ ርእሲ መንግስቲ፣ ህዝቢ ርእሲ ህዝቢ፣ ዕግርግርን ባእስን ክኸውን እዩ ተባሂሉ ኣብ ማቴዎስ ወንጌል ምዕራፍ 24 ተነግረ። ኣብዚ ቦታ እዚ ክፍጸም ምዃኑ ይነግር። ሸውዓተ ኣንስቲ ንሓደ ሰብኣይ ሰብኣይ ኩነና ክብሎ እየን ተባሂሉ ኣብ ትንቢተ ኢሳይያስ ምዕራፍ 4 ካብ 1 ስጋብ 4 ዘሎ ቃላት እንሪኦ፣ ጥራሕ ነብልዕ፣ ደቅና ነብልዕ፣ ነዕቢ፣ ጥራሕ ኣቦ ኩኖም ደቅና ኢለን ሸውዓተ ኣንስቲ ንሓደ ሰብኣይ ሰብኣይ ክኾና እየን። ኣብቲ ግዜ እቲ ኣዝዩ ሕሱም ጥሜትን ስደትን ሽግርን ክኸውን ተባሂሉ ዝተነግረ ቃል፣ ኣንፈት ናይቲ ኣብዚ ክፈስስ እዩ ተባሂሉ ዝተነግረ ጎግ ማጎግ ኣብዚ ክጣፍኡሉ እዮም ተባሂሉ ዝተነግረ ትንቢት ኮይኑ ንረኽቦ። ቅድሚ እቲ ኩነታት እዚ ኩሉ እዚ ክኸውን እዩ። እዚ ኣንፈት ወይ ከዓ ዋዜማ ናይቲ ፍጻሜ ይኹንኩም ተባሂሉ ዝተነግረና ቃል ሎሚ ሃይማኖታት ክበዝሕ፣ እምነት ክበዝሕ፣ እዚ ወንጌል መንግስቲ እዚ ኣብ ኩሉ ክስበኽ፣ ብኩሉ ከዓ ክስበኽ እዩ። ሽዑ እቲ ግዜ ከም ዝበጽሐ ፍለጡ። ሎሚ ኩሉ እዩ ዝሰብኽ፣ ናይቲ ዝሰብኮ ስብከት ግብሪ ግን የለን። ሎሚ ኩሉ እዩ ዝምህር፣ ናይቲ ዝምህሮ ትምህርቲ ግብሪ ግን የለን። ይብጽሓዮ። እዚ ዘለናዮ ቦታ ናዝሬት እዩ ዝበሃል እዛ ዓዲ። ካብቲ ናዝሬት ከኣኒ እቲ ቀንዲ ጎይታናን መድሓኒናን ኢየሱስ ክርስቶስ ክውለድ ናይ ዓለም መድሓኒት ንኽመጽእ ቅዱስ ገብርኤል መልኣኽ ንቅድስቲ ድንግል ማርያም ዘበሰረላ ቦታ እዚ ቦታ እዚ እዩ። ኣብዚ ተኾነ ፍልይ ዝበለ ናይቲ ቦታ ወሳኒ ዝኾነ ታሪኽ ከኣ በዓል ቤት ኣሎ ማለት እዩ። ስለዚ ናብዚ ቦታ እዚ ንመጽእ ዘለና እምኒ እምባ ክንርኢ ገለ ኣይኮነን። ንሎሚ 2000 ዓመት ንድሕሪት ተመሊስና ሓደ ታሪኽና ክንርኢ። እንታይ ጎይታና መድሓኒና ኢየሱስ ክርስቶስ ናይ ዓለም መድሓኒት ኮይኑ ክመጽእ፣ ስጋና ለቢሱ፣ ፍጹም ኣምላኽ ፍጹም ኮይኑ፣ ፍጹም ሰብ ኮይኑ ክውለድ፣ ነቲ ተወሊዱ ከድሕን እዩ ተባሂሉ በዓል ትንቢተ ኢሳያስ ኣብ ኢሳያስ 7:14 ይኹን ኣብ በዓል ሕዝቅያስ 44 ተነቢዩ ዝነበረ ቃል ኣሎ። ከምቲ በዓል ዘማራይ ዳዊት ንጉስ ክውለድ እዩ እሞ ወርቅና መሓንፋኡ እዮም ተባህለ፣ ንክውለድ ኣዴና ቅድስት ማርያም ብስራት ተበሰረትሉ ናይ ጎይታ የሱስ ክርስቶስ ብስራት ተበሰረትሉ ቦታ እዩ። እዚ ቦታ እዚ ናይ ቅዱስ ዮሴፍ ርስቲ እዩ ነይሩ። ብኸመይ ደኣ እዚ ቦታ እዚ መጺና ተልና፣ እዚ ህንጻ ዘሎ ሕጂ እዩ። እቲ ናቱ መሰረታዊ ታሪኽ ግን እዚ ረጊጽናዮ ዘለና ኣንደር ውሽጢ እዩ። ውሽጢ ኣዝዩ ጎዳጉዲ እዩ። ውሽጢ ናይ ቀደም እስራኤላውያን እንታይ ኢልና ነርና? ቀዳማይ ገዛውቶም ኩሉ ዝነብሩሉ በዓትታት እዩ ነይሩ። ምኽንያቱ ሓደ ካብቲ ህንፃ ንክሃንፁ ዝረኽቦ ማተርያል ምዕቃብ፣ ካልኣይ ካብ ፀላእቲ ንምክልኻል፣ ብዛዕባኡ ከዓ ኣብ ግዜ ሓጋይን ቁርን ኣብ ግዜ ቁሪ ሙቐት ንምርካብ፣ ኣብ ግዜ ሙቐት ከዓ ዛሕሊ ንምርካብ ዝጥቀሙሉ ነበሩ ናታቶም ጥበብ እዩ። ስለዚ ኣብዚ ቦታ ቅዱስ ዮሴፍ ነገደ ይሁዳ ኮይኑ ኣብዚ ቦታ ግን ብሳግምነት መፂኡ፣ ሳጊሙ መፂኡ ቦታ ብስራሕ ብዕንጨት ፅርበት ዝነብረሉ ነበረ ቦታ እዩ። ናይ ንግዲ ቦታ ገይሮም በዚ ንበዓል ቤት ሸዓን ኣብዚ ተሰሪሑ ተመስሪሑ ኩሉ ቤት ሸዓን ዝበሃል ዓብዪ ከተማ ነይርዎም። በዚ ሕጂ ዓንዩ ዘሎ ቅርሲ ኮይኑ ካብዚ ዘለናዮ ናይ 70 ገለን ኪሎ ሜትር ከድካ ንሸነኽ ኦርደኒት ማለት እዩ ዘሎ። ከምኡ እውን በዚ ገይሮም ከዓ ንበዓል ቲቤርያ ማእከል ቦታ ስለ ዝነበረ እዚ ቦታ እዚ ኣብዚ ቦታ እዚ ከም ዕዳጋ ይጥቀሙ ነይሮም። ስለዚ ቅዱስ ዮሴፍ ናብኡ ከመሓየሽ ከም ንሕና ተሰዲድና ዘለና ካብ ዓዱ ናበይ ክመጽእ ኣለዎ? ካብ ዘባውንቲ ይሁዳ፣ ይሁዳ ተባሂሉ ዳሕራይ እውን ተጸዊዑ ዘሎ ካብቶም ኣርድእቲ መልእኽቲ ይሁዳ ዝጸሓፈ ደቂ ዮሴፍ እዮም። ዮሴፍ ቅድሚኡ ዝሓለፎ ምስ መተቶ ሓደ ነገር ምኽንያት ናይ እግዚኣብሔር መጺኡ። ቀደም መብጽዓ ዝተወልዱ ውላድ ጓል ይኹን ወዲ ንቤት ኣምላኽ እዩ ዝውሃብ ነይሩ። ኣብ ቤት ኣምላኽ ይቕመጡ ነይሮም። ቅድም ኣብ ግዜ ሊቀ ካህናት ሳሙኤል ስጋብ ዘማራይ ዳዊት ንጉስ ኮይኑ እንዳሸመቱ ኢየሩሳሌም ዝሃነጸላ ግዜ ኣብ መሴፋ ይነብሩ ነይሮም፣ ኣብ ራሞት ጊብዓ። ብድሕሪኡ ግን ኣብ ቤት መቕደስ እዮም ዝነብሩ ነይሮም። ቤት መቕደስ ከኣ ኣበይ ነይሩ? ኣብ ኢየሩሳሌም እዩ ነይሩ። ስለዚ ኣዴና ቅድስት ድንግል ማርያም ስድራ ያቄምን ሃናን መዓልቶም ሓሊፍዎም ብመብጽዓ ዝወለድዋ ኣደ እያ። እዛ ኣደ እዚኣ ብመብጽዓ ወሊዶማ፣ ኣብ መብጽዓ ንቤት ኣምላኽ ጓል 3 ዓመት ምስ ሃብዋ ስድራ ይሞቱ መንጎ። ስለዚ ክንዲ ሰብ ኣኺላ እሞ ጓል 14 ዓመት፣ 15 ዓመት ኮይና እሞ ትውጻእ ተባሂሉ፣ እዚኣ ኣቦን ኣደን የብላን። ናበይና ክሰዳ ኢሉ ዘካርያስ ካህን ኣብ ሓዘን ሰቀቃው ምስ ኣተወ ብዝገበሮ ጸሎት እግዚኣብሔር ገሊጽሉ፣ ካብ ነገደ እስራኤል ዝኾኑ ናይ ቤተ ክርስቲያን ትምህርቲ ታሪኽ ሜሪሎጂስት ዝበሃል ናይ መጽናዕቲ መጽሓፍ ቅዱስ ታሪኽ ከም ዝገልጾ፣ ኣባና ኸዓ ነገረ ማርያም ተባሂሉ ዝጽዋዕ መጽሓፍ ማለት እዩ። ከም ዝገልጾ፣ እቲ መልኣኽ እንታይ ኢልዎ? ካብ ነገደ እስራኤል ዝኾኑ ኢልዎ። ካብ ነገደ ይሁዳ ማለት እዩ። ዝኾኑ ካብ ቤት ይሁዳ ዝኾኑ ኣንስቶም ዝሞቶም ሰብኡት ኩሎም በበትሮም ሒዞም ናብ ቤት መቕደስ ክመጹ ጸውዓዮም ኢሉ። እዞም ኣብቲ ግዜ እቲ ካብ ነገደ ይሁዳ ኣንስቶም ዝሞትኦም ዝኻትም ዘዕብዩ ተጸዊዖም ዝመጹ ክንደይ ሰብ ነይሮም? 1885 ሰባት ነይሮም ብዙሖም። ተጻሒፉ ዘሎ ታሪኽ። ካብዞም ሰባት እዚኣቶም ኣባትሮም ናብ ቤት መቕደስ ኣእትዩ መስዋዕቲ ኣዕሪጉ ምስ ጸለየሎም ዘካርያስ ካህን፣ ካብተን ኣባትር ሓንቲ ከም በትሪ ኣሮን ናይ መን ለምሊማ ምልክት ኣርእያ ወጽያ? ምልክት የርእዩ ነይሮም ኣብ ቤት መቕደስ ወሲዶም። ናይ ዮሴፍ። ዮሴፍ ነገደ ይሁዳ ኮይኑ፣ ብማታትዩን ብኣልኣዛርን ምስ ኢያቄም ንሃናን ንዴና ቅድስት ማርያም ምስ ኣቦኣ ኣዝማድ ደቂ ሓወቦታት እዮም ነይሮም። ሕጂ ድንግል ማርያም ንዑ እንታይ እያ ነይራ? ጓል ሓዉ እያ ማለት እዩ፣ ሓወቦኣ እዩ ብዘመደ ስጋ። በዚ መሰረት፣ ዮሴፍ ንዓኣ ንድንግል ማርያም ሓላዊኣ ዓቃቢኣ ንክኸውን ተሓጸየ። ምናልባሽ፣ ናይ ሚሽን እምነታት ብዙሕ ግዜ፣ ድንግል ማርያም ወሊዳ ዮሴፍ ተመርዒዋ ተሓጺዋ ተመርዒዋ ወሊዳ ድሕሪ ክርስቶስ ዝብል ኣይረኣናን። ከምኡ ዝብል ኣይረኣናን። ውላድ ተዝነብርዋ ነይሮም ኣብ መስቀል ክሰቒሉ ከሎ ጎይታ ኢየሱስ ክርስቶስ እንታይ እምበለን ነይሩ? እንሆ ኣዴኻ ኢሉ ሓደራ ኣይምሃባን። ደቃ መጺኦም ምወሰድዋ ነይሮም ማለት እዩ። ደቃ መጺኦም እንታይ ምገበሩ ነይሮም? ምወሰድዋ ነይሮም። ውሉድ ንወላዲ ሒዝዋ መጺኡ ካብ ኢየሩሳሌም፣ ካብ ቤት መቕደስ ኣብ ቤቱ ኮይና፣ ናብቲ ቤት፣ ካብ ቤት ተማሂራቶ ዝዓበየት መንፈሳዊ ትምህርትን ሞያ ናይ ቤት መቕደስ፣ ምፍታል፣ ኣገልግሎት ቤት መቕደስ፣ ንቤት መቕደስ ዝኸውን ምኩራብ ስለ ዝነበረ፣ ሳይናጎግ ወይ ከዓ ምኩራብ እንብሎ፣ ንሕና ክንገልጽ ከለና፣ ሳይናጎግ፣ ቤተ ጸሎት ናይ ኣይሁድ፣ ናብኡ መገልገሊ ዝኸውን፣ መጋረጃ ዝኸውን፣ ጥዋፋ፣ ምንጻፋት፣ ዝተፈላለየ ነገር ይሰርሓ ስለ ዝነበራ፣ ኣብቲ ቤት ዮሴፍ ኮይና ትፈትል ነይራ። መፍተል ትፈትል፣ ንቤት መቕደስ ዝኸውን መገልገሊ መጋረጃታትን ካልእን ትሰርሕ ነይራ። ኣብኡ ናብ ቤት ዮሴፍ ኮይና እናነበረት ኮላ፣ ማይ ትቐድሓሉ ላዕሊ ኣሎ። መጀመርያ ተወሰደትሉ፣ ማይ ክትቀድሕ ኮላ፣ ምስ ተን ደናግል እስራኤል ኣብቲ ቤት መቕደስ ዘገልግላ ንዓኣ ዝመስላ፣ እቲ መልኣኽ መጺኡ፣ "ክትጸንሲ ክትወልዲ ኢኺ" ምስ በላ፣ እዚ ነቲ ኣዳምን ሄዋን ዘስሓተ ሰይጣን እዩ ብምባል ረጊጻቶ እያ መጺኣ። ካልኣይ ግዜ እውን ምስክር ሰለስተ ይጸንዕ። ፈትለ ሰለስተ ጽኑዕ ውስተ ይትበተክ ከም ዝበሎ ጠቢብ ሰሎሞን ኣብ መክብብ 8። እቲ ብሰለስተ ተፋሕሰ ፈትሊ እንታይ ኣይከውን? ኣይብተኽን እዩ። ብሰለስተ ምስክር ድሕሪ ጸኒዑ ኸዓ ኣይርታዕን እዩ። ስለዚ ካልኣይ ግዜ ኣብዚ ቦታ እዚ ምስ መጸት እያ ተበሲራ። ኣብቲ ደገ ናይ ምስራክ ምልክት ክንርኢ ኢና፣ ካልኣይ ምዕራፍ ማለት እዩ። ካልኣይ ምስራክ። ኣብኡ ኣይኣመነትን። ሳልሳይ ግዜ ማይ እንዳቐድሐት፣ እቲ ማይ እንዳቐድሐት ተበሲራ ትብል፣ ገዛ እንዳኣተወት ተበሲራ ኣብ ገዛ ዝብል፣ እቲ እንዳፈተለት ተበሲራ ዝብል ትምህርቲ ትኽክል ሰለስቲኡ፣ በብሰለስቲኡ ተፈጸመሉ ፍጻሜ ናይ ሓደ ስራሕ እዩ። ኣብ ሳልሳይ እያ፣ ከም ዝበልካኒ ይኹነኒ ኢላቶ፣ እቲ ውሽጢ ኮይና ክትመሃር ኣለና ኣብታ ዓዲ ቤተክርስትያን። ስለዚ ጎይታ ኢየሱስ ክርስቶስ ምስ ተወልደ፣ ነዚ ኣሚና፣ እቲ ዝተነግረኪ፣ እቲ ዝተነግራ እትኣምን እትቕበል ሰብ ብጽእቲ ኢኺ። ኣደ ጎይታይ ናባይ ምምጻእኺ ክንደይ ሰናይ ኮነለይ። እዚ ህጻን ንስኺ ብምምጻእኪ ከብደይ ተሰራሰረ ተባሂሉ ኣብ ሉቃስ ወንጌል ተገልጸ ኤልሳቤጥ ዝመስከረቶ ምስክርነት፣ ጎይታ ኣብ ሰዓት ተወሊዱ፣ ካብዚኦም ከኣ ጎይታ ንኽውለድ ናበይ ከይዶም? ንዝባውንቲ ይሁዳ ብናይ ኣውጉስጦስ ቄሳር ትእዛዝ ኩሉ ዘርኢ ይሁዳ ዝኾነ እንታይ ተባሂሉ ነይሩ? ቁጽሪ ቆጸራ፣ ብዝሒ ሰብ ክቑጸር ተባሂሉ ኣብ ቤተልሔም ተወሊዱ። ካብ ቤተልሔም ኣብ ስደት ነይሩ፣ ካብ ስደት ምስ ተመልሰ ኣበይ ዓብዩ? ኣብዚ። እንታይ? ወደይ ናዝራዊ ክበሃል እዩ፣ ይሰመይ ወልድየ ናዝራዊ ተባሂሉ ብትንቢተ ኢሳይያስ ዝተነግረ ኣብዚ ቦታ እዚ ንክፍጸም ኣብ ከተማ ናዝሬት ዓበየ። ስለዚ ኢየሱስ ናዝራዊ ተባሂሉ ንክጽዋዕ ኣበይ ዓበየ? ኣብ ከተማ ናዝሬት ዓበየ። ኣብዚ ቦታ እዚ ጽርበት እንዳካየዱ ተኣዚዙ ከም ሰብ ብዘይ ሓጢኣት ኩሉ ሕጊ ዘፈጺሙ። ብዘይ ሓጢኣት ማለት እቲ ርኽሰት ሓጢኣት ዝበሃል ጥራሕ ዘይፈጸመ፣ ነውሪ ዝኾነ ነገር ዘይፈጸመ እምበር ኩሉ ከም ሰብ ፍጹም ኣምላኽ ፍጹም ሰብ ኮይኑ ተመላሊሱ። ኣንሰ ሶበ ገሃደ ወኣስተርኣየ ከመ ሰብእ ከም ዝበለ ቅዱስ ዲዮስቆሮስ። ስለዚ ፍጹም ኣምላኽ ፍጹም ሰብ ኮይኑ ኣምላክነቱ ካይፈለየ፣ ፍጹም ሰብ ፍጹም ሰብኣውነቱ ካይደርበየ ከኣኒ ፍጹም ኣምላኽ ሓደ ኣካል ሓደ ባህሪ ኮይኑ ይነብር ነበረ። ኣብዚ ምስ ዮሴፍ እንዳተኣዘዘ ናይ ዝነብሮ ዝነበረ ቤት ህንጻ ዝጸርብሉ ዝሰርሕሉ ነበሩ። እግሯን የቀመሰ የእናታችን የማርያምን ከእጇ የጠገበ ፍጹም አግኝቶ በረከቷን አያቋርጥም ምስጋናዋን አይሰለቸውም ምስጋናዋን። እግሯን የቀመሰ የእናታችን የማርያምን ከእጇ የጠገበ ፍጹም አግኝቶ በረከቷን አያቋርጥም ምስጋናዋን አይሰለቸውም ምስጋናዋን። እግሯን የቀመሰ የእናታችን የማርያምን ከእጇ የጠገበ ፍጹም አግኝቶ በረከቷን አያቋርጥም ምስጋናዋን አይሰለቸውም ምስጋናዋን። እግሯን የቀመሰ የእናታችን የማርያምን ከእጇ የጠገበ ፍጹም አግኝቶ በረከቷን አያቋርጥም ምስጋናዋን፣ ኣይሰለቸው ምስጋናዋን። ክብራ ከፍ ያለ ነው ከፍጥረት በላይ፣ በልጇ ቀኝ ናት ነግሳ በሰማይ። ምልጃና ጸሎቷ ዘላለም ይፈሳል፣ ስለኛ ስትቆም ጠላታችን ያፍራል። ፍቅሯን የቀመሰ የእናታችን የማርያምን፣ ከእጇ የጠገበ ፍጹም አግኝቶ በረከቷን፣ አያቋርጥም ምስጋናዋን። ዘይቲ ኣብኡ ክጥሕንዎ ኣለዉ። ዝሰርሕሉ ዝነበሩ ናይ እማኒ፣ እቲ ግዜ እቲ በዓል መስቀላውያን ግዜ ተሰሪሑ ነበረ። ኣብ ብሉይ ዘመን ተሰሪሑ ነበረ። 11 ክፍለ ዘመን እስካብ 13 ክፍለ ዘመን ምፋል፣ ከይዓነወ ከሎ ቤተክርስትያን ናይ ዝነበረ እምኒ ቅርፂ ስለ ክኸውን ከሎ ብንግስቲ ሄለና፣ ብድሕሪኡ ከዓ እዚ ካብ ላዕሊ ተነዲቑ ዘሎ እዚ ዘይፈረሰ ስእሊ ዝመስል ከዓ መስቀላውያን ነዲቖም ኣለዉ። ናይ መስቀላውያን ዲዛይን እዩ እዚ ስእሊ መንደቕ እዚ። እንተኾነ ግን ኩሉ ግዜ ጸላኢ ሰይጣን ኣዕሪፉ ኣይፈልጥን ኣብ ደቂ ሰባት። ይህነጽ፣ ይፈርስ፣ ይህነጽ፣ ይፈርስ፣ ይፈርስ። ኩሉ ግዜ ኣንጻር ቤተክርስትያን እዩ ሰይጣን። ስለዚ ፈሪሱ ስለ ዝነበረ፣ ዓንዩ ስለ ዝነበረ፣ ንነዊሕ ዓመታት ዓንዩ ይነብር ነይሩ። ጥራሕ ኣብቲ ዓመቕቲ ኮይኖም ኣብ ገለ ንኣሽቱ እንዳገበሩ ይጽልዩ ነይሮም። ምኽንያቱ ብፍላይ ቱርኪ ብ1517 ነዛ ዓዲ ምስ ተቖጻጸረቶ ሱሌማን ስልጣን፣ ብምሉኡ እዛ ዓዲ እንዳሸጠቶ፣ እንዳሸጠቶ፣ እንዳሸጠቶ እያ ትነብር ነይራ። ዓንዩ ዝነብር ነይሩ። ቤተክርስትያን ኣይነበሮን። ጥራሕ ሰብ መጺኡ ጸልዩ በብቦትኡ እዩ ዝኸይድ ነይሩ። ኣብ 1926 ኣከባቢ እንግሊዝ ምስ ኣተወት ግን፣ ቅድሚኡ ላቲን ገዚኦሞ ስለ ዝነበሩ እዚ ቦታ ከም ንእሽተይ ቤተ ጸሎት ክሰርሕሉ ጀሚሮም። ብ1961 ከኣ ዓብዪ ናይ፣ ብ60 ማለት እዩ፣ ስጋብ 61 ከኣ ዓብዪ ቤተክርስትያን ህንጻ ንኽስራሕ ከኣ ኣብዚ ማስተር ወጺኡ ተሰማሚዖም። ጆርዳን ኮላ ኣብዚ ሃገር ማለት እዩ። ኣብ መንጎ ውግእ ናይ ዓረብ 1967 ስለ ዘርከበ፣ እቲ ቤተ ክርስቲያን ካይተወደአ ስለ ዝጸንሐ፣ ድሕሪ 2 ዓመት ናይቲ ኩነታት ጸኒሑ እስራኤል ነዛ ሃገር ምስ ሓዘቶ፣ ብ1969 እዚ ቦታ ከም ቤተ ክርስቲያን እዚ ህንጻ ዝተሰሪሑ ተመሪቑ። ነዚ ቦታ ዘስርሕዎ ዋናታት እኳ ፍራንቸስካና ወይ ከዓ ናይ ቫቲካን ካቶሊክ እንተኾኑ፣ ግን ልዕሊ 80 ሃገራት፣ 80 ቤተ ክርስቲያናት ምጽዋት ሂበን እየን ኣስሪሐንኦ። ዓብዪ ከቢድ ካብ ባጀት ወጺእዎ እዩ ተሰሪሑ። ዲዛይን ኣብዛ ዓዲ እንተኸይድኩም እንተሪኢኹምዎ፣ ነዚ ቤተ ክርስቲያን ዝመስል የለን። ሓደ ሓደ ነገር ግን ደሕዝን ኣሎ። ኣብዚ ኣብ በዓል ደብረ ታቦር እንድሕር ከይድኩም ሪኢኹምዎ፣ ምናልባሽ እዚኦም ቴሮሪስት ኮም ወይ ከዓ ኢሉሚናቲ ሉላዊ ሴራ ገለ ትርእዩ ድሕር ሪኢኹምዎ ኮንኩም ናታቶም ዌብሳይት፣ ናይ ፔንታጎን ዲዛይን ወይ ከዓ Believe One God ድብል፣ We Trust Under God ድብል ናይ ፔንታጎን ስእሊ ኣብ ዶላር ዘለዎ ዓይኒ ዘለዎ እንተሪኢኹሞ፣ ኣብዚ ገለ ገለ ቤተ ክርስቲያናት ትርኢ። ብፍላይ ኣብቲ ዝጸናሕና ኣብዚ ቤተ ክርስቲያን ብላዕሊ ሸነኽ ተሪኢኹሞ፣ ናይ ፔንታጎን ስእሊ ነይሩ። እዚ ኣብ ቤተ ክርስቲያን ኣይትፈቕዶን እያ። ብሕጊ ኣሰራርሓ ቤተ ክርስቲያን ኣይፍቀድን እዩ። ፔንታጎን ስለ ዲያጎናል ኮይኑ ሓወልቲ ናይ ፒራሚድ ናይ ፋሮህ ዝመስል ናይ ግብፂ መሲሉ ዝስራሕ ኮይኑ ሓደ ዓይኒ እዩ ማለት እዩ። እዚ ሓደ ዓይኒ ከዓ ዓለም ናብ ሓደ ናይ ጥፍኣት መጻወድያ ዝብል ናይ ኢሉሚናቲ ዲዛይን ዘለዎ እዩ። ኣብቲ ቴሮሪስት ኮም ወይ ከዓ ሉላዊ ሴራ ብኣምሓርኛ ዝብል ወይ ከዓ ናይ ኢሉሚናቲ ታሪክ ኣትና ተሪና ኣብኡ ተጻሒፉ ዘሎ ታሪክ ክገልጾ ይኽእል እዩ። ነዚኦም ፋይቭ ስታርስ፣ ሰቨን ስታርስ ዝበሃሉ ሙቭመንት ኦፍ ኮሙኒዝም ዓይነት ዲዛይን ተሰርሐ እዩ። ንዑ ኣውፂና ነቲ ቅድሚ 2000 ተሰርሐ ታሪክ ኢና ንገልጽ ዘለና እምበር፣ እቲ ዓይነት ንሪኦ ምስልታት ንዓና ዝውክል ኣይኮነን፣ ከም ክርስትያን ንቤተ ክርስቲያን ማለት እዩ። መወዳእቱ ናይ ትንሳኤ ንርኢ ኣለና ማለት እዩ። ስለዚ እቲ ታሪክ፣ እቲ መጽሓፍ ቅዱስ ዘሎ ታሪክ ብሓጺር ስእሊ ንሰባት መምሃሪ ክኸውን ኢሎም ምስልታት እዮም ዘበልዎ፣ ኣብ ናሕሲ ተቐሪጹ ዘሎ እዩ ማለት እዩ። ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እግዚኣብሔር ኣምላኽና እሱ ብዝፈተዎ ንሕና ብዘይሓሰብናዮ፣ እሱ ብዝፈቐዶ ንሕና ብዘይፈቐድናዮ፣ ኣብቲ እሱ ዝሓሰቦ ኣብዚ ቦታ ኣብፂሑና። እግዚኣብሔር ክፈቱ መን ይጸልእ፣ እግዚኣብሔር ክጸልእ ከዓ መን ይፈቱ ስለ ዝኾነ ነዚ ቦታ እዚ ክንሪኦ ተበቒዕና ኣለና ማለት እዩ። እዚ ቦታ እዚ መጀመርያ ብታሕቲ ስለ ዝጀመርና ኢና መንገዲ ክንዕቅብ ክንብል ማለት እዩ። ኣዴና ቅድስት ድንግል ማርያም ዝተበሰረትሉ ቦታ እዩ። መጀመርያ እቲ መልኣኽ ኣብዚ ቦታ ማይ ኣሎ። ዒን ኣልዓዝራ ወይ ከዓ ዒን ኣልዓድራ ኢሎም ዝፅውዕዎ እቶም ዓዲ ማለት እዩ። ዒን ማለት ዒላ ማለት እዩ። ዓድራ ማለት ከዓ ድንግል ማለት እዩ። ዒላ ማርያም ወይ ከዓ ማየ ማርያም ተባሂሉ እዩ ዝፅዋዕ እዚ ቦታ እዚ። እዚ ቦታ እዚ እተን ኣብ ናዝሬት ዝነበረት ማይ እሞ እተን ናይቲ ምኩራብ ኣገልገልቲ፣ ናይ ቤተሰብ ኣይሁድ ኣገልገልቲ ዝነበራ ደናግል እስራኤል ዝቐድሓሉ ዝነበራ ማይ እዩ። እዚ ቦታ እዚ ማለት እዩ። ካብዚ ማይ ቀዲሐን ክኸዳ ከለዋ፣ ካብቲ ሜሪዮሎጂ ናይ ቲዮሎጂ ናይ ቤተ ክርስቲያን ወይ ከዓ መጽሓፍ ቅዱስ እንመሃሮ፣ ኣዴና ቅድስት ድንግል ማርያም ኣብዚ ቦታ እዚ ምስተን ደናግል ክትከፍል ከላ ማይ ቀዲሐን ምስ ወድኣ ዒላ ታሕቲ ስለ ዝነበረ ገመድ ፈቲሖም፣ ንብረተን ነቲ ዕትሮአን ነቲ ካይላ ክሕንገጥኦ ከለዋ፣ ሓደ ጽሙእ ከልቢ ስለ ዝመጸ ነቲ ከልቢ ራህሪሃትሉ ኣብ ሳእና ገይራ ማይ ኣስትያቶ። ኣማን ይትወለድ መሲሕ እምኔኪ፣ እቲ መሲሕ ዝብልዎስ ካባኺ ክውለድ ናይ ብሓቂ ድዩ? ኢለን ብቓል ተሳልቖ ተዛሪበና። ኣብዚ ግዜ እዚ ፍጻሜ እንዳተበለ ከሎ እዩ። ምኽንያት ስለ ዝደሊ እግዚኣብሔር፣ እቲ መልኣኽ መጺኡ ክትጸንሲ ኢኺ ክትወልዲ ኢኺ ኢልዋ። ሰብ ምሳኻ ከሎ መልኣኽ መጺኡ ድሕሪ ኣብ ዝዛረበካ ንዓኻ ንባዕልኻ ብጣዕሚ ይከብድ። ኣብዚ ሰባት እንዳሃለዉ ከለዉ ምሳኻ መልኣኽ ከዓ ድሕሪ ንበይንኻ ፈልዩ ተዛሪቡካስ ብጣዕሚ ይከብድ። እቲ እግዚኣብሔር ክኽልለካ ከሎ ማለት እዩ። ስለዚ እዚ መልኣኽ እዚ መጺኡ ክትጸንሲ ኢኺ ክትወልዲ ኢኺ ኢሉ መጀመርያ ተዛረባ ኣብዚ ቦታ እዚ እዩ። ስለዚ ወይለይ። ኣልቢኒ ነይርኩም ድዩ? ሚኒስትር። እግዚኣብሔር ኣምላኽና ነዛ ሰዓት ዝሃበና፣ ነዚ ቦታ እዚ ዝፈቐደልና፣ ክብርን ምስጋናን ንዘለኣለም ንዘለኣለም ይኹኖ። እዚ ቦታ ዘለናዮ ቅርያት ሽሞኒ ወይ ከዓ ኣንቀጸ ብፁዓን ተባሂሉ ይጽዋዕ እዚ ጎቦ እዚ። ጎይታናን መድሓኒናን ኢየሱስ ክርስቶስ ኣብ ዘመነ ስጋዊኡ ኣብዚ ከባቢ ባሕሪ ገሊላ፣ እዚ ከባቢ ባሕሪ ጥብርያዶስ እንዳተዘዋወረ እዩ ዝመላለስ ነይሩ። ጥብርያዶስ ማለት ኣብቲ ነዚ ኬኔሬት በዚ ዘሎ ዲጋ ክሰርሖ ከሎ፣ ሄሮድስ ኣግሪጳስ ዓንተወይ ጀሚርናዮ ኔርና ታሪኽ፣ ንጢባርዮስ ቄሳር መዘከርታ ኢሉ ቦታ ሂብዎ ነይሩ፣ እታ ከተማ ማለት ሰሪሕሉ ነይሩ፣ ሃኒጽሉ። በዚ ቲቤርያ ወይ ከዓ ጥብርያዶስ ተባሂሉ ይጽዋዕ። እቲ ባሕሪ ገሊላ መበሊ ኣብ ኣውራጃ ገሊላ ዝርከብ ባሕሪ ማለት እዩ። እዚ ባሕሪ እዚ ጨዋም ኣይኮነን፣ ልክዕ ከምቲ ናይ ዓድና ንሰትዮ ጽሩይ ማይ እዩ። እዚ ማይ እዚ ካበይ ይመልእ ተኢልና፣ ካብ ባንያስ ኣንቀጸ ብፁዓን፣ እዚ ፊልጶስ ናይ ቂሳርያ ባንያስ ትበሃል ቦታ ካብ ሰሜን እስራኤል፣ ካብ ባንያስ ንላዕሊ እውን ካብ ሄርሞን ድመረደ ማይ፣ ድፈሰሰ ማይ፣ ድመኸኸ በረድን ብምሉእ ናብዚ እዩ ዝኣቱ። ስለዚ ኣብዚ ቦታ እዚ ዘለዋ ዓድታት ልዕሊ 10 ዓድታት ኣለዋ ማለት፣ ናባይ ግደፎም፣ ንሶም ድላዮም ግበሩ። ልዕሊ 10 ዓድታት ኣለዋ። ካብተን 10 ዓድታት ከፋርናሆም፣ ቤተሳይዳ፣ ኮራዚ፣ ገርገሴኖን፣ ቲበርያ ንባዕላ፣ ሃር ዘይቱን፣ ሚግዶል፣ ሚግዶል ማለት ናይ ማርያም መግደላዊት ዓዲ ማለት እዩ። ሚግዶል ዝበሃላ ቦታታት ኣለዋ። ቦታታት ዓድታት ኣለዋ ኣብዚ። ጎይታናን መድሓኒናን ኢየሱስ ክርስቶስ ኣብዚ ከባቢ ድመላለሰሉ ነበረ። ንምንታይ ብብዝሒ ተኢልና፣ ካብዚ ንኢየሩሳሌም እዩ ዝመላለስ ነይሩ። ብብዝሒ ኣብዚ ቦታ እዚ ይጸዊዕዎም ነቶም ህዝቢ፣ ነቶም ሃዋርያት እውን ይኹን። ንምንታይ ተኢልና፣ እስራኤላውያን ድሕሪ ምርኮ ባቢሎን፣ 700 ወይ ከዓ 600፣ ካብ 680 ስጋብ 610 ዝነበረ ኣብ ምርኮ ባቢሎን ነይሮም ምስ ተመልሱ፣ ብበዓል ካህን ንህምያን ካህን እዝራን ናብዛ ዓዲ ሚጸት ኮይኑ ምስ ተመልሱ፣ ኣብዚ ዓዲ፣ ኣብዚ እቶም ካብ ገሊላ፣ ካብ ባቢሎን ተመልሱ ህዝቢ ኣምልኾ ጣዖት ዝሓዙ፣ ናይ ባዕዲ ኣምልኾ ዝሓዙ፣ ጥንቆላ ዝፈልጡ፣ ዝተፈላለዩ ኮይኖም ኣብዚ ከባቢ ይነብሩ ነይሮም። ነጋዶ ኮይኖም። መብዛሕትኦም ኣብ እስራኤላውያን ፍንፉን ዝነበረ ስጋ ሓሸማ ምብላዕ ከም ነውሪ ዝነበረ፣ ናይ ግሪኻውያን፣ ናይ ካልኦት ኣህዛብ ልምዲ ለሚዶም፣ ናበይ ኣምጺኦም? ቤት ሸዓን ዝበሃል በዚ ታሕቲ ኣሎ ዓቢ ዕዳጋ ዝነበረ ዝዓነወ፣ ናብኡ እንዳምጽኡ ዕዳጋ ማእከል ገይሮም ናብኡ እንዳወሰዱ ሓሸማታት ከይተረፈ የፍርዩ ነይሮም ኣብዚ ንኣምልኾ ጥንቆላን ጣዖትን። ሕጂ እዞም ሕሙማት ብምሉኦም ካብዚ ገሊላ ይኹን ካብ ናይ እስራኤል ቦታታት ፈወስቲ ኣለዉ እናበሉ ናብኡ እንዳምፁ ናብዚ ገምገም ባሕሪ የምፅዎም ስለ ዝነበሩ እዮም ብብዝሒ ሕሙማት ኣብዚ ከባቢ ነይሮም። ከም ኣብዚ ከባቢ ዝነበሩ ህዝቢ ብዓሳ ምግፋፍ፣ ብሕርሻን ብጥሪት መጓሰን ዝነብሩ ዝነበሩ ህዝቢ እዮም። ብንግዲ ኸዓ ንበዓል ሶርያ በዚ መንገዲ ቀረባ ስለ ዝኾነ፣ ከምኡ እውን ንበዓል ሊብናን ንበዓል ሞኣብ ማለት እዩ፣ ቀረባ ስለ ዝኾነ በዚ ጌርካ ንበዓል ባሕሪ እውን ቀረቦም ስለ ዝኾነ በዚ ገይሮም ናይ ንግዲ መመላለሲ ቦታ ስለ ዝነበረ እዚ ከባቢ ብፅቡቕ መነባብሮ ዝነብሩ ዝነበሩ ህዝቢ እዮም ነይሮም ማለት እዩ። ስለዚ እቶም ኣብ ዝነበሩ ህዝቢ ካብ እግዚኣብሔር ርሒቖም ስለ ዝነበሩ፣ ትንቢት ከዓ ኣብ ትንቢተ ሚልክያስ ከዓ እንታይ ኣሎ? ኣብ ምድሪ ዛብሎን ዝነብሩ ህዝቢ እንታይ በርሃሎም እዩ ዝብል? ብርሃን በርሃሎም። ዋላ ሆሴዕ እውን ደጊምዎ ኣሎ ነዚ ትንቢት እዚ። እቶም ኣብ ምድሪ ዛብሎን ዝነብሩ ህዝቢ፣ ናይ ዛብሎን ማለት ወዲ ያዕቆብ ካብቶም 12 ነገድ እስራኤል፣ ኣብ ምድሪ ዛብሎን ዝነብሩ ህዝቢ እንታይ በርሃሎም እዩ ዝብል? ብርሃን በርሃሎም ተባህለ። እቲ ብርሃን ስብከት ናይ ጎይታና መድሓኒና ኢየሱስ ክርስቶስ ናይ ምሕረት ናይ ድሕነት ተኣምር ብዓይኖም ረኣዩ። ስለዚ ኸዓ ጎይታ ኢየሱስ ክርስቶስ ክምህር ከሎ ሰዓቡኒ እንዳበለ ሃዋርያት ዝጸውዓሉ ቦታ ማለት እዩ። ኣብዚ ቦታ እዚ መኽፈል ቀረጽ፣ መኽፈል ግብሪ እዩ ነይሩ። እዚ ቦታ ዝባን፣ እዚ ገዛ እዚ ዘሎ ኣብዚ ቀረጽ ዝኸፍሉ ዝነበሩ እዩ። ኣብዚ ቦታ እዚ ገዛ ናይ መን ነይሩ? ናይቲ ቀዳማይ ወንጌል ዝጸሓፈ ማቴዎስ ዝተባህለ ናይ ሌዊ። ሌዊ ቀረጽ ዝኸፍል ዝነበረ ሰብ እዩ። ማቴዎስ ወንጌል ምዕራፍ 8 ተሪእናዮ። ጎይታ እንታይ ኢልዎ? ሰዓበኒ። ካብ ቀረጽ ገንዘብ፣ ቀረጽ ወርቂ፣ ካብ ቀራጺ ወርቂ ቀራጺ ሰብ ክገብረካ ዝበሎ ንመን እዩ ነይሩ? ንማቴዎስ ወይ ከዓ ሌዊ ዝበሃል ዝነበረ እዩ። ስለዚ እዚ ናቱ ቦታ፣ ናቱ ድርሻ ገዛ ዝነበረ እዩ። ጎይታ ኢየሱስ ክርስቶስ ኣብዚ ቦታ እዚ ኮይኑ ናይ ኢዱ ተኣምራት ክንርኢ፣ ናይ ቃሉ ትምህርቲ ክንሰምዕ፣ ጥዑም ትምህርቲ ይምህር እዩ፣ ዝጠመየ የጽግብ እዩ፣ ሕሙማት ይፍውስ ኢሎም ነዚ ነገራት ክርእዩ ዝመጹ ዝተፈላለዩ ሰባት ካብተን 10 ከተማታት ምሸት ምሸት ኣብዚ ምስኡ እዮም ነይሮም። እቶም ህዝቢ ምስኡ ይስዕብዎ ነይሮም። 5000 ዝኾኑ ህዝቢ እዮም ስዒቦም፣ ብዘይ ቆልዓ ሰበይቲ ማለት እዩ። ጎይታ መጀመርያ ኣብዚ ምሂርዎም፣ ክምህሮም ከሎ ነዊሕ ሰዓት ኣብዚ ናይ ጎቦ ትምህርቲ፣ ናይ እምባ ትምህርቲ ተባሂሉ ድንገር ኣብዚ ቀዳመይቲ ናይ እምባ ትምህርቲ እዛ ቦታ እያ። ካብዚኣ ኸዓ ኣብ ደብረ ዘይቲ እያ። ናይ ዳግማይ ምጽኣትካ ምልክት እንታይ ኢሎም ምስ ሓተትዎ፣ ፊልጶስ ሃዋርያ ቃል ኣውጺኡ ምስ ሓተቶ፣ ብዛዕባ ምጽኣት ዓለም ተዛረበና። ማቴዎስ ወንጌል ምዕራፍ 24 ተጻሒፉ ንሪኦ ብዝነዊሑ ኣብ ደብረ ዘይቲ። ቀንዲ ቀንዲ ግን መጀመርያ ናይ እምባ ትምህርቲ ዝመሃረሉ ጎይታ ኣብዚ ቦታ እዚ እዩ። ኣብዚ እንታይ ኢልዎም? እቶም ምእንቲ ጽድቂ ዝስደዱ ብፁዓን እዮም። ምእንቲ ጽድቂ ዝጠምዩ ብፁዓን እዮም እሞ መንግስቲ ኣምላኽ ናቶም እያ እንዳበለ፣ ምእንቲ ጽድቂ ዝዓርቁ፣ ገበርቲ ሰላም፣ እቶም ሰላም ዝገብሩ ገበርቲ ሰላም ክበሃሉ እዮም እሞ ብፁዓን እዮም፣ መንግስቲ ኣምላኽ ናቶም እያ እንዳበለ፣ ካብ ፍቕዲ 1 እስካብ ፍቕዲ 9 ዘሎ ማቴዎስ ወንጌል፣ ድሕሪ ማቴዎስ ወንጌል ካብ ምዕራፍ 5 ተሪእናዮ፣ እዚ ቃል እዚ ዝመሃረሉ ትምህርቲ ኣብዚ ነይሩ። ሎሚ ሰብ ምእንቲ ገንዘብ እዩ ዝስደድ፣ ምእንቲ ናብርኡ ኣማራሪ እዩ ዝስደድ። ቅዱሳን ኣቦታት ግን ምእንቲ ስም ክርስቶስ፣ ምእንቲ ወንጌል፣ ምእንቲ ቤተ ክርስቲያን፣ ምእንቲ ስም ኣምላኽ፣ ምእንቲ እምነቶም እዮም ተሰዲዶም ናብ ሙሉእ ዓለም ማለት እዩ። እለ ሐረስዋ በዕርፈ መስቀል ወተሰዱ በተገፍዖተ ነገሥተ ምድር ተባሂሉ ዝተገልጸሎም ኣቦታት ሃዋርያት እዮም። ኣልቦ ነገር ወኣልቦ ነቢይ ዘኢተሰምዐ ቃሎሙ ውስተ ኵሉ ምድር ወፅአ ነገሮሙ ተባሂሉ ዝተነግረ ትንቢት ነገሮም ዘይተሰምዓሉ፣ ቃሎም ከዓ ዘይተነግረሉ ቦታ የለን ተባሂሉ ዝተነግረሉ፣ ብዘማራይ ዳዊት ዝተነግረሎም ትንቢት ኣብ መዝሙር 18 ዘሎ ወይ ኣብቲ ትግርኛ መጽሓፍ ቅዱስ ምዕራፍ 19 ዘሎ፣ እዞም ኣቦታት እዚኣቶም ሃዋርያት ኣብዚ ቃላቶም ዘይተሰብከሉ የለን። ክስደዱ ከለዉ ግን ንኽሰብኩ ኣይኮነን ጥራሕ ተሰዲዶም። ኣብዚ ዝነበሩ ወገኖም ናቶም ዝኾኑ ህዝቢ ስለ ዘሳደድዎም ጥራሕ። ስለዚ ኣብዚ ኮይኑ ነዚ ትምህርቲ እዚ ክምህሮ እንከሎ ነቲ ናይ ቃሉ ትምህርቲ ክሰምዑ ሃንቀው ኢሎም ውዒሎም ስለ ዝሓደሩ፣ ስለ ዘምሰዩ፣ እቶም ብዙሓት ሕሙማት እውን ኣብዚ ቦታ ስለ ዝተፈወሱ፣ ናይ ምፍዋስ ሰዓት ስለ ዝነበረ፣ ጎይታ ኢየሱስ ክርስቶስ እዞም ህዝቢ እዚኦም ኣደንጊጾምኒ ኣለዉ እሞ ኢልዎም። ምግቢ ዝኸውን ድለዩ ኢሎም ኣምጽሎም ኢልዎም። ነዚኦም ዓቕሚ ዝኸውን ገንዘብ የብልናን። ነዚኦም ዝኾን ዓቕሚ ገንዘብ የብልናን። ግዳስ ክንገዝእ ክንከይድ ኢሉ ምስ ተዛረበ ጴጥሮስ፣ ዋላ ገለ ንእሽተይ ነገር የብልኩም። ኣብዚ ሳንጣና፣ ኣብዚ ቁፋዳና ክልተ ሕብስቲ ዓሳን፣ ክልተ ሕብስቲ ስገምን ሰለስተ ዓሳን እዮም ዘለውና። እዚ ኸዓ ነዚ ህዝቢ ዝኣክል ኣይኮነን ኢልዎ። በቲ እሱ ዝሓስቦ ዘሎ ስጋዊ ኣተሓሳስባ እዩ። ገና መንፈስ ቅዱስ ኣይተመልአን ነይሩ። ኣምጻዮ እሱ ኢሉ። ኣምጻዮ እሱ ኢሉ። ፍጹም ኣምላኽ ፍጹም ሰብ ኮይኑ ብዘመነ ትስብእቲ ከም ዝመጸ ኸዓ ኦ ኣቦይ፣ ኦ ኣቦይ እንዳበለ መለኮታዊ ሓይሉን ኣምላካዊ ሓይሉን ገባርነቱን ከኣልነቱን እንዳርኣየ ነቲ ሕብስቲ ባሪኹ 5,000 ሰብኣይ ጸጊቦም ምስ ቆልዓ ሰበይቶም ማለት እዩ። ብዘይ ቆልዓ ሰበይቶም 5,000 ሰብ ጸጊቦም 12 መሶብ ከዓ ተመሊሱ ማለት እዩ። ስለዚ ከምዚ ገይሩ ዘበርከተሉ ጎይታ እቲ መግቢ ዝበልዕሉ ብታሕቲ እዮም ለሰብ ትገምገም ማይ ኮይኖም ከብዱ ታብጋሕ ትበሃል ኣሎ ናይ በረኸት ቦታ ማለት እዩ። ታብጋሕ እዚ ቦታ እዚ ከዓ ኣንቀጸ ውፅኣን ይበሃል። እዚ ቦታ እዚ ቀረጽ መኽፈሊ ናይ ሌዊ እዩ ነይሩ። ሎሚ ሰብ ንክርስቶስ ስዕቦ እየ፣ ንኣምላኽ ክፈልጦ እየ፣ ኣነ ናይ ክርስቶስ እየ፣ ኣነ ከምዚ እየ፣ ኣነ ገለ ይሰብኽ እየ ተበለ ሓሳዊ እዩ። መጀመርያ መንኖ ጥሪት ኣብ ልቡ ክሰርጽ ኣለዎ። ይኣኽለኒ ዝሰፈኖ ሃይማኖት ክሕዝ ኣለዎ። ካብ ስስዕቲ ዝሓርሓቐ ክኸውን ኣለዎ። እዚ እቲ ንእምነት መሰረት ዝኸውን። ጎይታ የሱስ ክርስቶስ ኣብ ገዳመ ቆሮንቶስ ሰለስተ ኣርእስተ ሓጣውእ ስዒቡ ብስስዕቲ ንዝመጽእ ትዕግስቲ፣ ብትዕቢት ንመጽእ ብትሕትና፣ ብፍቕሪ ንዋይ ንዝመጽእ ኸዓ ብመንኖ ጥሪት። ወዲ ሰብ ከዓ እዚአን መሓለኻ ኮይነን ሒዘኖ ዘለዋ ኣለዎ። መንኖ ጥሪት ተለዎ ትዕቢት ኣሎ። ስስዕትን ትዕቢት ተደይብሎ ከዓኒ ፍቕሪ ንዋይ ይሓንቁ። ከምዚ ገረብ ኣብ ማእኸል ቆልቋል፣ ኣብ ማእኸል ጋባ ወይ ከዓ ጠነግ ዝበቆለት ቆልቋል እንዳነብዐት ትነብር፣ ትቁርድፍ፣ ከምኡ ኮይኑ ይነብር ኣሎ ማለት እዩ ወዲ ሰብ። ስለዚ እዚ ቦታ እዚ ክንመጽእ ከለና ሌዊ ኩሉ ገዲፉ ሃብታም እዩ ነይሩ። ብቐረጽ ዝኸፍሎ ገንዘብ ኣታዊታት ነይርዎ፣ ግብሪ ጉቦ ዝበልዖ ብዙሕ ነይርዎ። ሰዓበኒ ምስ በሎ ግን ገዛይ ክዓጹ ንብረተይ ከነባብር ኣይበሎን፣ ትኽኢል እዩ ከይድዎ። ሎሚ መዓልቲ ናይ መወዳእታ መዓልቲ ኹም እያ ምጹ እንተዝብለና ጎይታ ክጽውዓኩም እዩ፣ ኣምላኽ መጽእ ኣሎ እንተንበሃሎ እንታይ ምገበርና? እንታይ ምገበርና ንኾን? ዋይ ደርሁተይ ጥሪተይ ደየናበርኩ እኳ ደይተሰናበትኩ እኳ ደይተላበኹ እኳ ምበልና ነርና። ከምኡ ምበልና ነርና። ኣብ ባንኪ ዘለዎ ሰልፍ ካብ ባንኪ ዘለዋ ሰልፍ ደይተ ሓደ ዶ ሓደ ከምኡ ምበልና። ዋላ ዘይተነሳሕኩም በልና መመኽነይታ ምፈጠርና። እዎ፣ ናፋ እንዳበሉ ኔው ነጆ ከብሉ እዮም ውዒሎም። ለሰዚ ማለት እዩ። ኣብ ግዜ ሓዲስ እንተርኢና እውን ንቅዱስ እስጢፋኖስ ስለ ክርስቶስ ምስ መስከረ፣ እንሆ ወዲ ሰብ ኣብ የማን ኣምላኽ ደው ኢሉ እርኢ ኣለኹ ኢሉ ስለ ክርስቶስ ስለ ዝመስከረ እንታይ ገበርዎ? ብዳርባ እምኒ ጨፍጨፍዎ። እስጢፋኖስ እንታይ ኢሉ ቅድሚ ምሟቱ? "ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። ብድሕሪ እዚ ቤተ መቕደስና ከየርክሰና ኣውፂናስ ኣብ ግዳም ደኣ ንቕተሎ" ኢሎም በታ ኣፍ ደገ ኣንበሳ ጎቲቶም እታ ቤተ ክርስቲያን ቁልቁለት ንሪኣ ዘለና ኣብኡ ውፂኦም ቀቲሎምዎ። መቃብር ናይ ቅዱስ እስጢፋኖስ እውን፣ እወ፣ መቃብር ናይ ቅዱስ እስጢፋኖስ እውን ኣብ ተባሂሉ ዝፅዋዕ እውን እዚ ቁልቁለት እዚ። ስለምንታይ? ይሁዳ ኣስቆሮታዊ ብ30 ቅርሺ ዲናር ንጎይታ ኣሕሊፉ ዝሸጦ ሽዑ ንሽዑ ተጣዓሰ። ንጹህ ሰብ ኣሕሊፉ ከም ዝሓዘ እውን ተጣዓሰ። እንኩሞ ገንዘብኩም ምለሱለይ ኢልዎም። ሕጂ እሞ ንስኻ እንታይ ኣለካ? ንሕና ዝደለናዮ ሂብካና፣ ንስኻ እውን ዝደለኻዮ ሂብናካ ኢና። ስለዚ ኣድሊካ ብልዓዮ፣ ኣየድልየካን ጓሓፎ ኢሎሞ። ይሁዳ ግን እንታይ ገይሩ? ኣብቲ ቤተ መቕደሶም ደርቢዎ ምስ ከደ፣ እሞ እዚ ሞባእ ክኸውን ኣይክእልን እዩ፣ ናይ ደም ገንዘብ ስለ ዝኾነ። ሕጂ ግን እንታይ ንግበር ተባሃሉ። ዘይወዲ ዓዲ ሓላፍ መንገዲ እንተሞተ ዝቕበረሉ መሬት ንግዛኣዮ። ስለዚ ግራት ደም ተባሂሉ ይጽዋዕ። ብተወሳኺ ብጀካ እዚ፣ እዚ ቤተ መቕደስ ኣምላኽ ኣብ ዝነበረሉ እዋን ኣገልጋሊ ዝነበረ መን እዩ እንተ ደኣ ኢልና፣ ካህን ዘካርያስ እዩ። ካህን ዘካርያስ ጎይታናን ኣምላኽናን ኢየሱስ ክርስቶስን ካህን ዘካርያስን ዮሃንስ መጥምቅን ናይ 6 ወርሒ ፍልልይ ዘለዎም። ስለዚ ሄሮድስ ሓደ ኣዋጅ ኣውፂኡ ነይሩ ንኢየሱስ ክርስቶስ ንምቕታል፣ ካብ 2 ዓመት ንታሕቲ ክምዝገቡ። መልኣኽ እግዚኣብሔር ንኤልሳቤጥ ነጊርዋ ግን ሒዛቶ ኣብ ቤት መቕደስ ተሓብአት። ኢየሱስ ክርስቶስ ከዓ ንናዝሬት ተሰደደ። ክሳብ 144,000 ህፃናት ኣብ ቤትልሔም ኣሎ መቓብሮም ተቐተሉ። ብድሕሪኡ ጎረባብቲ ንዘካርያስ ሓስዮምሉ። እንሆ ወዱ ኣብ ቤት መቕደስ ሓቢእዎ ኣሎ ኢሎም ምስ ሓሰቡ፣ መልኣኽ እግዚኣብሔር ነቲ ህፃን ነዲኡን ተሸኪሙ ናበይ ወሲድዎም? ንኤንካርም። እመኑ በእርሱ ድንቅ ያደርጋል ጌታ፣ በረድ አዝንቦ ጠላት እየመታ፣ ውቅያኖስ ጥልቁን ፈጥኖ ያተነነ፣ ነገር ለወጠ ሁሉ በእርሱ ሆነ። እመኑ በእርሱ ድንቅ ያደርጋል ጌታ፣ በረድ አዝንቦ ጠላት እየመታ፣ ውቅያኖስ ጥልቁን ፈጥኖ ያተነነ፣ ነገር ለወጠ ሁሉ በእርሱ ሆነ። እመኑ በእርሱ ድንቅ ያደርጋል ጌታ፣ በረድ አዝንቦ ጠላት እየመታ፣ ውቅያኖስ ጥልቁን ፈጥኖ ያተነነ፣ ነገር ለወጠ ሁሉ በእርሱ ሆነ። እመኑ አሸንፏል።